ደሃይ 89 ሜድያ። ዝኸበርኩም ተኸታተልቲ ናይዚ መደብ፣ ሕጂ ኣብ ጎዳይፍ ኣብ እንዳ ኣቦይ ገብረኪኤል ሳህለ ኢና ዘለና። ኣብዚ ቦታ እዚ ምስ ስዉእ ተጋዳላይ ተኽለ ሰረቐ ዝተኣሳሰር ዛንታ ናይ ስርሒት ፈዳይን ታሪኽ ኣሎ። ናብቲ ገዛ ኣቲና ነቲ ዛንታ ዝፈልጡ፣ ዝዝክሩ ሰባት ምሳና ኣብዚ ተረኺቦም ኣለዉ። ክነዕልል ኢና፣ ሰዓቡና። ሰናይ ምክትታል። ሙሉ ገብረሚካኤል ሳህለ እበሃል። ተቐማጢት ኣብዚ ጎዳይፍ። ገብረሚካኤል ሳህለ። ገብረሚካኤል ሳህለ። እዚኣ ተቐማጢት ጎዳይፍ። ንተኽለ ዝፈለጥናዮ ክፍለ ማርያም ወዲ ኣውሊዕ ጾር። ክፍለ ማርያም ትፈልጥዎ ዲኹም? ፈዳይን እንዳ ወዲ ሞጎስ ነበረ። እወ፣ ወዲ ገረዝግሄር፣ እወ። ንሱ ይመጽእ፣ ኣብዛ እንዳ ሻሂ እንዳ ወዲ ሞጎስ ነይሩ። ኣብዚኣ ሰርሕ፣ ክፍለ ማርያም ይመጽእ፣ ይዛወር፣ ይደርፍ፣ ገለመለ ናይ ኤርትራ ማለት እዩ። በዓል ኣዴና ሽዑ እንታይ በላ፣ "እንታይ እዩ እዚ? ዝወዲ እዚስ ደስ ኢሉኒ ደርፉ" ገለ ትብል ኣደይ። ሕጂ በዓል መን መጹ ምሸት? በዓል ተኽለ፣ ኩሎም፣ በዓል ዘርኣይ፣ በዓል ጎይትኦም፣ ብዙሓት እዮም ነይሮም። ኣብዚ እንዳ ወዲ ሞጎስ ኣብኡ እዮም ዝሓድሩ ነይሮም። ሕጂ ኩሎም ተኣኪቦም ኣእዱግ ሒዞም ስራሕ ስለ ዝነበሮም፣ ኣብርሀት ኣደይ ከይና፣ "እንታይ እዮም እዚኦም?" ኣደይ ኣብርሀት፣ "እዚኣቶም ሃገረሰብ እዮም፣ መሕደሪ ስለ ዝሰኣኑ እዮም ኣብዚ ኣሕዲርናዮም" ትብሎ። "ወይ እሞ ድራር ደይንህቦም? ደቅና ከማን ኣብ በረኻ ደለዋ፣ ድራር ከኣ ካልእ ሰብ ክበን ደይነድሮም?" ኣደይ ብዙሕ ትቐርቦም፣ ትቐርቦም። ይመጹ ዶ ትኸዶም፣ እሳቶም ከኣ ይመጹ። ሕጂ ተኽለ ሓያል እዩ፣ ተኽለ ቀሊል ሰብ ኣይኮነን። ይመጽእ፣ ኣብዛ ገዛ ንኣቱ፣ ሰብረት ዕልል። ሕጂ ቀዳምነት ኣዴና እዛ ገዛ እዚኣ ኣላልያቶም። ንሕና ከኣ ተምሃሮ ነርና። ስራሕ ከማን ሽዑ ክስታይ ገይረ ነይረ፣ ተምሃሮ ነርና። ኣብዚኣ መጽእ ይዕልል፣ ይርእየና፣ ይዕዘበና። ሕጂ በዓል ብስራት፣ እዝን ስራሕና ከኣ ነይረ ሽዑ ዝጀመርናሉ። ደሓር ይዕልል፣ ምሳይ ይዕልል፣ ምስ ሕብረት ይዕልል፣ ብዛዕባ ታሪኽ የምጽእ፣ የነግረና፣ ክውድበና ይደልዩ። ደሓር ንሕና ከኣ ንብሎ ከምዝን ከምዝን ኣሎ ኢሉ ይምህረና። ሕጂ ኣነ ከይፈለጥኩ ነዘን መሓዙተይ ኩለን ይምህረን፣ ይረኽበን ብደገ። ሕጂ ኩልና ኣይንፋለጥን። ሕጂ ምስ ሙሉእ ውድባት ኢኽን ይብለን። ሕጂ ኣነ ሰንቢደ፣ ኣበይ ረኺብካየን? ደሓን ኣብ ዝረኸብኩ ረኺበየን ኣለኹ። ንስኻትክን ሓደ ዋህዮ ትኾና። ካልኦት ከኣ ከምኡ ከኣ፣ በቲ ከኣ ካልኦት ከኣ ነይረን፣ በዓል ነብያት ጓል ኦቤል፣ ብዙሓት ከኣ ነይረን። ካልኦት ከኣ በዓል ብዙሓት እየን መቸም የለዋን ደኣ እምበር ገሊአን። ሕጂ ከምኡ ኢለ፣ እወ፣ ደሓር እወ፣ ሕጂ ከምኣ ገይሩ ተኸለ ይኣቱ፣ ይውድበና፣ ይመጽእ፣ የንቅሓና፣ ይምህረና። ሕጂ ዝኾነ ነገር ክረክብ ከሎ ክዳውንቲ ሒዙ እዩ ዝመጽእ ተኽለ። ናይ ሃገረሰብ፣ ናይ ኣስመራ፣ ናይ ኩሉ እዩ ክዳውንቲ ኣሎ ኣብዚ ገዛና። ሕጂ ምስ ኣደይ ስለ ተላለየ ከም ወዳ ገይራ ሒዛቶ ኣደይ። ከምዚ ወዳ ይመጽእ፣ ኣደይ ብርሀት ኢሉ፣ እዛ ውሽጢ እዚኣ እያ ገዝኦም ነይራ። እዛ ውሽጢ እዚኣ ናቶም ፍልይቲ እያ ነይራ። ኣደይ ብርሀት ኢሉ ክዳኑ ቅይር ኣቢሉ፣ ዋላ ናይ ኣቦይ ጃኬት ዝኾነ ነገር ገይሩ ይወጽእ፣ ገለ ሰሪሖም መጹ። ይመጹ። ድሓር ሓደ መዓልቲ መጀመርያ ግዜ እንታይ ይገብሩ? ኣብዚ እንዳ ኣቡነ ኣረጋዊ ኔርካ? እንዳ ኣቡነ ኣረጋዊ በዓል ነይሮም፣ መሞት ኣለቃ ገለመለ ተኸቢቡ እንዲ ነይሩ እቲ ክሳይ፣ ኣብኡ ነይሮም ክቐትሉ ከዱ። ኲናት ክቐትሉ ይትኩሱ፣ ክፍለ ማርያም ይህረም። ሃዲሙ ሞት ኣለቃ ኣብኡ ነበሩ፣ መይቶም፣ ቀቲሎም። ንሱ ግን ሓደ እቲ ክፍለ ማርያም ዝብለካ ዘለኹ እግሩ ይህረም። እግሩ ተሃሪሙ በዚ እዮም ዝኣትዉ ነይሮም፣ በዚ ድሕሪት እዮም ዝኣትዉ ነይሮም። ድሓር መጺኡ እዛ እግሩ ጨርቂ ገሽዋ፣ ሃይ፣ ሃይ ይብል፣ ጥይት ሃሪማቶ። "ወይ እንታይ ኾንካ?" ትብሎ። "ዋይ ተሃሪሙ" ገለ ሽፍንፍንፍን ኣቢላ፣ ደፋር እዩ ክፍለ ማርያም ከዓ እንዳ ዓለባ ከይዱ ይሕከም። ዶክተር ሃፍተ ክሳይ ግዲ ኮይኑ ኣትዩ ስራሕና ጥርሙዝ ሃሪምኒ ኢሉ ይሕከም። ኣብ ስራሕና ኣትዩ ተሓኪሙ መፂኡ ደሓን ኣብዚኣ ድቅስ ኣብዛ ስራሕ ከዓ ኸይድ። ተኽለ ከዓ ይቕፅል ይቕፅል። ኣብ ዝኾነ ነገር ይኸዱ ገለ ለይቲ መፁ በዚኣ ይኣትዉ። እንዳ ዓለባ ከዓ ኮምፐራቲቫ ይሰርቅዎ። እቲ ኮምፐራቲቫ እዚ እንዳ ዓለባ ሰሪቖም እቲ ያዕቆብ ዝበሃል ዋርድያ ይኣስርዎ። ኣብቲ ክስታይ ኣሲሮም ኢዱ እግሩ ኩሉ ኣሳሲሮም ኣብኣ ገድፍዎ። ኩሉ ኣቑሑት ናይ እንዳ ዓለባ ናብ ዝመፅእ ብድሕሪት እዮም ዝኣትዉ በዚ። ሕጂ እዞም ጦር እዚ ኣይነበረን ድዩ እዚ መንደቕ እዚ? ገረንኪኤል እንታይ እዩ በዚ ገዛኹም ሕልፍ ሕልፍ ድብል ይብልዎ ነቦይ። እንዴ ክሸይን ኣይትሽኑ ዲኹም ክትብሉኒ ይብል ኣቦይ። ከዓ ኣምሓርኛ ብዙሕ እዩ ዝዛረብ። እንታይ ከምኡ ሕጂ ከዓ ኣብ ገዛና ክመፅኦም ክትቆፃፀሩና ይብሎ። እዘን ኣቑሑት ኣብዚኣ ቅመጣ ፀኒሖም ይወስድዎ። ይወስድዎ እቲ ኣቑሑት መፂኦም ማኪንኦም ፅዒኖም ከም ስርዓት ማኪና ኣትያ ይወስድዎ። ደሓር ፀኒሖም ፀኒሖም እዛ እንታይ ትመፅእ እዛ እንዳ ዕዉራት ይመፅእ ኣብዚኣ ሓድር እንድሕር ተደልዮም ኣብዚኣ እንዳኣትዉ ክንደይ ሰብ ዝድለዩ ስጋዕ ዘውፅዎም ለይቲ ኣብዚኦም ዝቕንዩ። ኣቦይ ወላ ሓንቲ ኣይብልን እዩ ጋሻ ፈቱ እዩ። ኣውፅኡ ኣብዚኣ ቀንዩ ለይቲ መፂኦም ይወስድዎም። ከም ስርዓት እዚ ጦርሲ ከምዚ ጓና ኢኻ ትሪኦም ኣየብሉናን እዮም። እንዴ ናይ ገረንኪኤል ሳህለ ገዛ ክሳይ ኢሎም ክሳይ ኣይገብርዎን እዮም ነይሮም። ይመፁ ኣብዚኣ ይቐንዩ ዝኾነ ወዚ ሓውሳ ደቂ ለባስ ዝበሃል ነይሮም ኣብዚ ቀንዮም ኣብዚኣ ድሓር ኣብ ጣዕሞም የውፅዎም። መወዳእታ እዛ እንታይ ትመፅእ እዛ ናይ ኣዲኡ ሞት ትመፅእ ናይ ዓባይ ትመፅእ መውፅእ ሕጂ ተነጊርና በዓል ኣዴና ይፅለላ ይፅለላ ከመይ ጌርና ክንነግሮ ኢና ከመይ ኢና ንገብር ኢለን ቡን ጌርካ ኣብዚ ገለ ጌርካ ክንገር ሓዘን ተባሂሉ እዩ። ደሓር ተኽለ ትብሎ ከምዚ ተሃሪማ ኣዴኻ ዓባይካ ኣዴኻ ከምዚ ኮይና ወይ ኣዴ ብርሀት መይታ ድዩ ትብልኒ ይብላ። ዋይ ኢላ ስቕ ትብል። እሞ ኮፍ በል ገለ ሕጂ እንታይ ጸብዮ ንእሳተን ክበኪ ኮፍ በል ኣይ ኣደይ መይታ ደይ መተ ስራሕ ግን ኣለኒ። ሕጂ ኩልና ንስምድ ከምኡ ትብል እሞ ደቅና ኩሎም ከምኡ ክብሉ እዮም። እወ ሕጂ ኣደይ ብረት ግደፋኒ ቀስ ኢለ እቲ ኣደይ መይታ እንድያ እቲ ዘይመተ ስራሕ ግን ክሰርሕ ክኸይድ እየ ኢሉ ካብዛ ገዛና ኸይድ። ሽዑ ኩለን ይስንብዳ ኣብ ዝነበረ በዓል እዚኣ ንፅሃ ኣለዋ ኩለን ቡን እየን ቀሪበን ቧዕ ኢለን ሰንቢደን በቃ ቡነን ሰትየን ነቢዐን የብላ። ደሓር ይፀንሕ ይፀንሕ ብዙሕ ይመፅእ ይኸይድ ይመፅእ ይኸይድ ልክዕ ከም ዝገዝኡ ሓውና መወዳእታ እዛ ናይ ክስታይ ክትከውን ከላ እዛ ፋርማቻ እዛ እንዳ ዕዉራን ትመፅእ። ሕጂ እንዳ ዕዉራት ምሸት ለይቲ ክንመፅእ ኢና ኣደይ ብርሀት እስኻ ሸሎ ትዕፀውዮ ገለመለ ይብላ። ሕራይ ምፃእ ፍርሒ የለን ፍርሒ የለን። መፂኦም ፋርማቻ ኣብዚ ኣቐሚጦም ኣቑሑት ኩሉ ኣቱ። ሕጂ ዓራት ኣብዚኣ ነይራ ኩሉ ይመልእ ትሕቲ ዓራት ይመልእ ትሕቲ ዓራት መሊኡ ደሓን በሉ ሕራይ ኣምላኽ ሓጎስኩም ኢሉ ፍርቂ ከዓ እንዳመነ ኸይድ እንዳ ዳዊት ማለት እዩ እቲ ኣቑሑት። ሕጂ ድሓር ኣብዚኣ ይቐኒ ሕጂ ይጥርጠር ጎዳይፍ ኣብዚ ጎዳይፍ ኣሎ ተባሂሉ ፍተሻ መፅእ። ሰዓት 6 ናይ ንግሆ ኣቦይ ካብዚኣ ምስ ወፀ ከይመፁ ሙሉእ መዓልቲ ዘን ፋብሪካ 12 ሰዓት ይዕፀዋ ክፍተሽ ጎዳይፍ። መን ኣሎ ኣብዚ ሕጂ? ተኽለ ኣሎ። ተኽለ ምስ ጠያይቱ ምስ ካላሽ ምስ ሸጓጉጥ ሓሙሽተ ሽዱሽተ እዩ ገዛና ንቕመጥ። ሽዑ መን ነይራ ኣብዚ ኸ ንታሪክ ክኾነና ሰይቲ ኣምሓራይ ጓል ምኡን ኣቦይ ነይራ ኣብዚ ካብ መሓባር መፅያ ደሞዝ ክትወስድ እሱ ኸ ኣብዛ ውሽጢ ኣሎ። ሕጂ ንጎ ተረኣኻ እዛ ኩላ ተኸዲና ጦር መሊኣ ኩላ እዋይ ፍተሻ ተጀሚሩ ዋይ ደሓን ትብል ኣደይ። ሕጂ ዶ ክጀሃለላ ኩለን ፈልጣ ሚኪኤል ኣሎ ናህና ተኾይና ተኽለ ወደይ ናህና ተኾይና ሎሚ ክትፍለጥ እያ ትብሎ። ኣጆኺ ኣጆኻ ከይትፈርሕ ናይ ኩልና እኮ እዚኣ። ሕጂ እታ ሰይቲ ኣምሓራይ ከዓ ኣብቲ ኮፍ ኣቢላታ በቃ ኤርትራዊት ከላሲ ሰይቲ ኣምሓራይ እያ ነብሰ ጾር እያ። እንታይ እዩ ዝወዲ ትብላ ኣቲ ስቕ በሊ ሃገረሰብ እዩ መደቀሲ ስኢኖም ጦር ፈሪሖም ኣብዚ ሓዲሩ እንታይ ትብልና ኣለኺ? እንድዒ ደስ ግን ኣይበለንን ትብሎ። ንዑ ግን ኣብኣ ዋላ ባዞ ትቦ ነይራ ክሸይን ምእንቲ ከይወፅእ ጦር ከይርእይዎ። ደሓር ከምኣ ኢላ ትውዕሎ። በቃ ነዚ ፀበል ኣምፅኣ ኣደይ ይሪኣ ኣሎ። ፎ በሎ ፎ በሎ ሚኪኤል ዕምባባ መሸላ ግበር ኣብያ ፎ በሎም ሎማዓንቲ ናህና ክኾን ምስኣ ከዓ ትዕልል ቡን ግበሪ ኢትዮጵያ ከዓ ትበል ኢትዮጵያ ከዓ ይሽመሳ እንድዒ ወይ ኣነ ዝገረንኪኤል ሓወይስ እንድዒ ኣሎ ከመይ ከመይ እዩ ዝናብርኡ ትብል እሳ። በቃ እሳ ኢትዮጵያዊት ኣብኡ ከላ ከም ሽማ። ደሓር ተኽለ ኣጆኻ ትክ ኢላ ብረት ከዓ መን ከ ክበልዕ ዝበልዕ ሰብ የለን መን ክትንክፎ ምግቢ ሰምታይ ክመፅኦም ተመትና ከዓ ሽም እያ ትብሎ። ተኽለ ኣጆኻ እዛ ገዛ እዚኣ ንዓና ከጥፍኣ ኣደይ ብርሀት ከጥፍኣ ኣይትጠፍእን ንጥፋእ ከዓ ናትኩም ተኾይና ግን ሎም ከትፈልጥ እያ እያ ትብሎ። ተዓጢቓ እዛ 2 ሜትሮ ትኣቱ ትወፅእ ዝሸጓጉጥ ኣብ ራፅየ ሽማ ነይራ ካልኣይተይ ምሳይ ኣብዚ ደገ ንወፅኦ በዚሑ። ዋይ ምቕታል ምቕታሉ ሲ ብዙሕ ሽጓጉጥ ኮይኑ ኢልና። ሕጂ መወዳእቱ ሓሙሽተ ትኸውን። ሓሙሽተ ምስ ኮነት፣ ሕጂ ኣበይ ኣትዉ? ኣብ ካንሸሎና ኣትዉ። ምስ ኣተዉ፣ ሕጂ ብርሀት፣ ዋእ፣ እዚኣ ምስ ሰይተምሓራ እያ። ንዓ ኢትዮጵያ ትብላ። ሕጂ ሎማዓንቲ ክተውጽና ኢኺ። እንታይ እዩ? ሕጂ መጺኡ ምስ መጹ እዞም ኣምሓሩ፣ ገለመለ፣ ገለመለ ኢልኪ ቋንቋኺ ተዛሪብኪ፣ ኣውጽኢ። ሕጂ ሸጓጉጥ ከኣ በዚሑ። ሕጂ ንዓ እንታይ ትብላ? እዚኣ ንክፈል ኣቐምጠልና። ብጌጋ ኣብዚኣ ጸኒሓ ትብላ። ኣሃ፣ እንዳ ሻዕብያ ዲኹም? ኣይኮንናን። እዚኣ ተቐሚጣ ሰብ ኣቐምጡለይ ዝበለኒ። ሕጂ ግን ንስኹም ተመጺኦም በታ ቋንቋ ኢትዮጵያ ትዛረብያ ናይ ኣምሓርኛ ጌርኪ ካብዛ ኣፍ ደገ ከም ትምለሱ ግበርዮም ትብላ። እንዲ ዋይ ደሓን ተመጺኦም ደሓን ከኣ ትብል። ሽዑ እሳ ትፈትወና ስለ ዝኾነት ተፍቅረና ስለ ዝነበረት ንሱ ከኣ ኣብዚ ኣሎ ተጨቢጡ ዘይርስዓኒ። ደሓር እዞም ኣምሓሩ እቶም ምስ በሉ ኣብዚ በጽሑስ ኣይምለሱን ደኺምና ኢሎም። እወ በቃ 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 ኢሎም ካብዛ ኣፍ ደገ ምለሱ። ዋይ ኢላ ሽዑ ኣዴታይ፣ ወይ ኣነ እንታይ ኢለ ሃብክዎ፣ እዛ ካልእ እዛ ጥይታ እንታይ ኢለ ሃብክዎ ትብል። ሽዑ እሳ ዝመፁ መሲልዋ እሞ ከተውፅኣና ኢላ እሳ ሓሲባ ኣምሓርኛ ተዛረቢ፣ ንሕና ኢትዮጵያውያን ኢና፣ ንሕና ከምዚ ኢና ኢልኪ ፅቡቅ ጌርኪ፣ ሓራይ ኣጆኹም ኣምሓርኛ ባዕለይ ድየ ዝዛረቦ ትብል። ደሓር ንምሸቱ ከምኣ ጌርና ተመስገን ኢልና ተደፊእና። ተኽለ ነቢዑ ሽዑ ኣዴ ብለን ሎማዓንቲ ዝሰራሕክያ እዚኣስ ኣይትርስዓን እያ፣ ጥራይ የውፅኣና እምበሪ ኣነ እኳ ድወፅእ ኣይኮንኩን ኢሉ ሽዑ። ኣነ እኳ ድወፅእ ኣይኮንኩን፣ ብዙሕ ብርቱዕ ስራሕ ኣለኒ፣ ግን ኣዴ ብረት ተፀኒሕኺ እንታይ ኤርትራስ ክትርእያ ኣለኪ ትብል። ኣጆኻ ኢልና ሽዑ እቲኣቶም ምስ ከዱ ምስ ኣበሉ እቲ ንብረት ምሸት መፂኦም ወስድዎ። ኣሕደርዎም ከማን። ሕጂ እንታይ እዮም ተባሂሉ? ተሰዊኦም እዞም ገዛ እዚኦም ሲ በቲ ደገ መይቶም እዮም ድብሉና ዘለዉ። ደሓር ኣብኣ ከላ ምሸት መፂኦም እዘን ንብረት ውስድ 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 ኣቢሎም ባዶ ሽዱሽተ። ድሕሪ ሕጂ እንዳ ገረንኪኤል ሳህለ መስዋእቲ ስለ ዝኸፈለት ሓደ ሰብ ከይኣቱ ሓንቲ ነገር ከይተቐምጡ ይበሃል። ሕጂ መፂኦም ይነግሩና ይነግሩና። ደሓር መሊሹ ተኽለ ይቕጽላ። ተኽለ ኸዓ ኣሎ። ተኽለ ኸዓ መሊሹ ኸዓ ከምዚ ተባሂሉ፣ ዋ መስዋእቲ ቀሪብኩም እንዲኹም እዚ ገዛ እዚ ገለ ብል። ግን ኣይገደፋን ከኣ እዛ ገዛ ተኽለ። እዚኣ ትብርሆ ነይራ እዛ ገዛ እዚኣ። ሰምታይ ጽምዋ ስለ ዝኾነት። ሕጂ ደሓር እዛ መስዋእቱ ምስ ኣበለ እዛ ሰንበት እያ ነይራ ከማን ኣብዚኣ ስዕስዕ ውዒሎም ኣቢሎም ኣቢሎም እዛ እንዳ ክስታይ እዛ ናይ እንዳ ፈርማቻ ትመጽእ። እወ። ኣነ ተጋዳላይ ክፍለ ብርሃን ይበሃል። ብፍላይ ናይ ተኽለ ሰረቐ ብዓቕመይ እቲ ዝፈልጦ እንድየ ክዛረብ ደልየ። ተኽለ ሓደ ፍሉይ ታሪኽ ዝነበሮ ጀግና ተጋዳላይ እዩ ነይሩ። ኣብ 1977 ኣብቲ መጨረሻ ናይ ከተማ ስርሒት ይሰርሕ ስለ ዝነበረ ተኽለ፣ ነዚ ፈርማሲ እዚ ዝወፅእ ንብረት ካብ ከተማ ካብቶም ተሳተፉ ሓደ እዩ ነይሩ። ኣብቲ እዋን እቲኣ ኣብዚ ፈርማሲ ቁፅሪ 1 ክወስዱ ኢሎም ምስ ኣተዉ ዘጋጠሞም ሓደጋ ኣብቲ መጀመርያ ብነፃ ካብቲ ፈርማሲ ኣውፂኦም ንከባቢ ማይጨሆት ከም ዘውፅዎ፣ ደሓር ካልኣይ ግዜ ክደግሙ ኢሎም ምስ ከዱ ግን ኣብቲ ውሽጢ ፈርማሲ ሓንቲ ሰብ ስለ ዝጸንሓቶም ንተኽለ ብመዓንጥኡ ሒዛቶ። ኣብኡ ምስ ሓዘቶ፣ "ግደፊ፣ ኣነ ኣባል ህዝባዊ ግንባር እየ" ኢልዋ። እሳ እውን ስለ ዘይሰምዓቶን ስለ ዘይተቐበለቶን ኣእውያ ንከባቢኣ ፍረድዋ ኢላ እሳ። እሱ ኸኣ ንዓኣ ምስማዕ ምስ ኣበየቶ ብሽጉጥ ቀቲልዋ። ካብኡ እቲ ስርሒት ብደገ ዝነበሩ ካልኦት ምስኡ ብጾቱ ስለ ዝነበሩ፣ ተኽለ እውን በይኑ ብምንባሩ ኣብቲ ውሽጢ ክኸውን ስለ ዘይተኻእለ፣ ተኹሲ ስለ ዝሰምዑ እቶም ኣብ ስግሮም ነበሩ ናይ ፖሊስ፣ ንሱ ኸኣ እቲ ጉዳይ ከም ዝፈሸለ ምስ ፈለጠ፣ ክወጽእ ኢሉ ምስ ፈተነ፣ ፖሊስ ስለ ዝመጾ ነቲ ፖሊስ ቀቲልዎ። እቲ ቀዳማይ ዝመጾ። ካልኣይ መሊሹ ካልእ ምስ መጾ፣ ንዕኡ እውን፣ እቲ ምስ ቀተሎ፣ ሽዑ ከምልጥ ኢሉ ፈቲኑ ተኽለ። እቲ ካልኣይ ዝመጸ ፖሊስ ግን እግሩ ስለ ዝወግኦ ወዲቑ ተኽለ። መጨረሽኡ ክኸውን ስለ ዘይከኣለ መስዋእቲ መሪጹ ነብሱ ቀቲልዎ። መጀመርታ ዝወደቐላ ገምጋም ደሓር ከም ዝዛረቡና ዘዕልሉና ዝነበሩ ማለት እዩ። ከምዚ ክብሎ ዝጸንሐ ተጋዳላይ ክፍለ ኣብዘን ከባቢ እዚአን ካብታ ፋርማሲ ሃዲሙ ነቲ ሓደ ቀቲሉ ሃዲሙ እቲኣ ክበጽሕ ከሎ እዩ ኣማዕድዩ ሃሪሙ እዩ ዝበሃል። እቶም ኣብቲ ከባቢ ዝነበሩ ብመስኮት ዝርእዩ ገለ ዘዕልሉሉ በብቁሩብ ዝበጽሐ ማለት እዩ። ስለዚ ኮይና ትስምዓኒ ኣብታ ስግርቲኣ ናብቲኣ ክሰግር ከሎ እዩ ተሃሪሙ ኮይና እያ ትስምዓኒ በቲ ዛንታ ናይቲ ሽዑ ዝጸንሓና ዕላል እዩ ናብቲ ከባቢ። ምኽንያቱ ምስ ርእሶም ክንመጽእ ከለና ኣብዚ ርእሶም ወዲ ሓፍቱ እዩ። ምስኡ ክንመጽእ ከለና እቲ ዝጸንሓና ዕላላት እዚ ከተማ ሽዑ ማራ መዓት ዕላል ናይ ከምኡ እዩ ነይሩ። ተጋዳላይ ከም ዝገበረ ከም ዝገበረ በዚ ከምዚ ገይሮም ፈዳይን ከም ዝበሃል ስለ ዝነበረ እታ ታሪኽ ከዓ ዳርጋ ኩላ እያ ጸኒሓትና ኣብዚ ማለት እዩ። ስለዚ ልክዕ እቲ ዝዛረቦ ዘሎ እቲ ዝምላእ ከዓኒ ካልእ ሰብ ከዓ ካብዚ ንላዕሊ ዝፈልጥ ተልዮ ክምልኣሉ ከዓኒ ንሕና ኣብ መበገሲና ንጥቀም ዘለና እምበሪ ውዱእ ነገር ክንዛረበሉ ገፊሕ ስለ ዝኾነ እዚ እዩ ዝመስል ማለት እዩ። ኣነ እዝግኣምን ተኽላይ ይበሃል። ንስዉእ ተኽለ ሰረቐ ኸዓ ጓል ሓፍቱ እየ። ፋርማሲ ቁጽሪ 1 እየ። ኣነ ንባዕለይ ነዊሕ ዓመት ኣብዚኣ ተሰዊኡ ስለ ዝበሃል በዚ ክሓልፍ ኣይደፍርን እየ ነይረ። ዝኸበርኩም ተኸታተልቲ ናይዚ መደብ፣ ኣብቲ ዛንታ ኢና ዘለና። ከም ዝበልናዮ ኣብቲ ዛንታ ምስ ስግፍሓቱ ሰባት እውን ዝውሰኹ ክህልዉ እዮም ናብ መጻኢ። ሕጂ ናብታ ምስ ወደቐ ደሓር ጎሲቶም ወሲዶም ኣብ ሓደ ቦታ ሰብ ከልዕሎ ከም ዘይብሉ፣ ስነ ስርዓት ናይ ቀብሪ እውን ክፍጸመሉ ከም ዘይብሉ ብምግባር ኣብ ጽርግያ ሰጢሖሞ እዮም ደርብዮሞ። እታ ቦታ ብልክዕ ብህይወቱ ከሎ ብኣካል ዝረኣያ ኣብዚ ተጋዳላይ ፍረዝጊ ኣርኣያ ማንዲፕል ምሳና ኣሎ። ናብታ ቦታ ፍጻሜ ክንከይድ ኢና። ሰዓብና። ታሳሪኡ ተማሊእዋ ዘይፈልጥ ካብዛ ጣውላ ይማላእ ከም ገለ ገይሩ። ሽዑ ሰዓት ናይ ሓፍተይ ነይራ። ገለ ገይሩ ጽቡቕ ክዳውንቲ ተኸዲኑ ይኸይድ ሽዑ። ደሓር ይኸይድ እሞ ንጽብሒቱ ተኽለ መይቱ፣ ተኽለ መይቱ፣ ተኽለ መይቱ። ተሰዊኡ ኣብ ጽርግያ ተዘርጊሑ ኣሎ ይበሃል። ሕጂ በዓል ኣዴና ስለ ዘይፈልጣ ኡ ኢላ ትወጽእ ኣብዚ ደገ። ደሓር ኣቲ ስቕ በሊ፣ ስቕ በሊ፣ ዋ ኣቲ ይብላ። ዋይ፣ ዋይ፣ ተኽለ፣ ተኽለ። ደሓር ዋ ኣቲ ከምኡ ይበሃል ክትእሰር ኢኺ ተላ። ኣታ ይኹን ደብረ ተላ። እዋይ ወደሞይ እግሩ ተቖሪጹስ ዳርጋ ድመተ እንድዩ ትብላ እዛ ዘረባ ትልውጣ። ወደሞይ እግሩ ኮማንድስ እንድዩ ነይሩ እቲ ወደሞኣ። ወደሞይ እግሩ ተቖሪጹ ካብኣ ንላዕሊ ከ ደኣ እንታይ ኣሎ በኽየሉ እምበሪ ትብል እዛ ዘረባ ትልውጣ። ደሓር በቃ እዘን ኣሕዋተይ ነይረን እየን። ደሓር ኣብዚ ጎዳይፍ ተኽለ በየነ ብሎኮ። ሕጂ እሱ ሓደ ክስታይ ነይሩ። ነዛ ሓፍተይ እንታይ ይብላ? ስምዒ እባ፣ እንታይ ደኣ ኮንኪ ደኣ ጸሊም ነጸላ ዘይትገብሪ? ንጸሓይ ዘይትገብሪ ኢልዋ። ኣይመልስህሉን። መጺኣ፣ እሳ ኣምሰላ ቅድሚ ሕጂ ተኽለ መሊስዋ ነይሩ እዩ። ከይዳ ነይራ፣ መሊስዋ እዩ። ሓንቲ ስለ ዝኸደት ነበረት። ሽዑ ዋእ፣ ኣብ ከምዚ ተበጺሕና፣ ክንወጽእ ኢልና፣ ሓፍተይ ከይዳ ሽዑ። ግን ዳርጋ ዘሎ እዩ። ከም ዘሎ ኢና ንሓስብ ሕጂ ንሕና ንተኽለ። እንዳ ዓለባ ኣውጺኡ፣ ቲቶ፣ ኣብዛ ኣብ ደገ ጠጠው ኣቢሎሞ። ጦር መጺኦም። ምን ነው ኢሎሞ፣ ጣቓታት እዩ። ጣቓታት ኣውጺኡ፣ ደፋር እዩ፣ ኣይፈርሕን እዩ። ምን ነው ኢሉ፣ እዛ ታሴሩ የርእዮም። የራቶ ስእሊ ታሴራ። ምልስ ሰሊ ከኣ ኣምጽእ ኣቢሉ፣ ውትፍ፣ ሰሊ ምውታፍ ናቱ እያ ነይራ። ደሓር ከኣ መሊሶም ከኣ ካብ ናይ እንዳ ዓለባ ከኣ ዝሰርሑ ግዲ ነይሮም ኮይኖም፣ ቲቶ ወጽእ ጻዕዳ። እንታይ ይብሉና ንዓና ምስዘን ናተይ ነበራ፣ ስፈይኦ ሞዴስ ግበርኦ ይብሉና። ካሻ መሊኡ መጽእ፣ ጣቓ ካብ እንዳ ዓለባ ወጺኡ ናብዚ መጽእ፣ ሶፍት ጌርና ከኣ ሞዴስ ንሰርሖ። ሞዴስ ሰሪሕና ከኣ ይወስዶ። ሓንቲ ነገር ተኽለ እንተ ኣዚዝካ፣ ተዘይሰሪሕካያ ኣኺልካ እዩ። ካብ ኣቦና ንላዕሊ ንተኽለ ኢና ንፈርሕ ነርና። ሰምታይ ከምዚኣ ምስ በለ ደፋር ንስራሕ ንገለ ወጺኡ፣ ዋላ ገለ ረኽብዎ ኣታ ተኽለ ሪኢኻ ኣሎ ይርኣዩ። ሓንቲ ነገር ኣይገብሩን እዮም ንዓይ። ይብለና ነይሩ ተኽለ። ሕጂ ግን ናይ ብሓቂ ኣነ ዳርጋ ሓደ ውራይ መርዓ ድሕለፍኩ ሕጉስቲ ኮይነ ከምኡ እዩ ዝስምዓኒ። ናይ ተኽለ ሎማዓንቲ እዚኣ ምዝራባ ናይ ብሓቂ እየ ድሕጎስ። ድሓር ግን እታ ክሳይ ግን ተኽለ ካብ ተኽለ ምስ ከደ ግን ንሕና ግን ምስ ተሰውአ ካልኦት ተኽለ ተስፋይ ሰረቐ ነይሩ ዶ ናትኩም? ተስፋይ ሰረቐ ቅያሮ መጺና። ግርማይ መጺኡ፣ ግርማይ ሸባ ሓዊ ዳዊት፣ ሓዊ ዳዊት መጺኡ፣ ቀልጥፍ ውጹ፣ ገዛኻ ተኸቢቡ ይብሎ ንዳዊት። ቀልጢፍካ ውጻእ፣ ሕጂ ተወጺኻ ክተብል ኢኻ ብሎ። ዳዊት ፍስሃየ ገረመስቀል ኮይኖም፣ እዞም ኣባ ጦር ደሓን እዮም ነይሮም። ኣባ ሳምና ከምጽእ ኢሉ እቲ ሓደ፣ እቲ ሓደ ላማ ከውጽእ ኢሉ፣ እቲ ሓደ ገለ ኢሉ፣ ሰለስቲኦም በተግ ኢሎም ከዱ። ወጹ ካብዛ ስራሕ። ሰዓት 2 ኸውን ንዓና መጹና። ንዓና ኣኪቦም ኣብ ቤት ጽሕፈት ነበራ፣ ብስራት ለቱ፣ ኣነ፣ ትርሓስ፣ ኣብርሃጽዮን፣ ኣብ ሓደ ክሳይ ነበርና። ካልኦት ኣለዋ ናይ ካልእ ውድባት፣ ንሕና ኣብኣ ነበርና። ሽዑ ንጽዋዕ፣ ይጽውዑና፣ ማርያም ግቢ ይወስዱና። ሕጂ እሱ ግን ንሕና ሽግር ኣይረኸብናን ኣብኡ። ምኽንያቱ ኩሉ ነጊርዎም ጸኒሑ። እቲ ዝፈትዎ ንዕኡ ግን እቲ ናይዚ ገዛ ክሳይ ስለ ዝፈልጦ ነበረ ኣየውጽኦን። ከምዚ ነይረን ቅድሚ ሕጂ፣ ከምዚ ነይረን ኣይበለን። ንሕና ግን ምስ ኣተና ኣብኣ በዓል ሃፍቶም ኣሎ፣ ሃፍቶም ኣስፍሃ፣ ብዙሓት ኢና ተኣሲርና ሽዑ። ዳርጋ በዓል ካሕሳይ ዓንደ፣ በዓል መሓሪ፣ ብዙሓት ኢና ተኣሲርና ሽዑ። ዳርጋ 30 40 ንኸውን ኢና ተኣሲርና ሽዑ። ግን ንሱ ባዕሉ ስለ ዝነገረልና፣ ሓቂ ዘረባ ብዙሕ መሃረምቲ ዋላ እንተሃረሙናስ ብዙሕ ኣይኮነን። እወ፣ ከምዚ ምጻ እንታይ ኢኽን ገለመሊኦን ብዙሕ እንዲዮም ደብሉኻ፣ ሓንሳእ ይሃርሙና፣ ይጸፍዑና፣ የውድቑና፣ ገለመለ ግን ካብታ ብዙሕ ነገር ስለ ደየውጽአ፣ ናይ ብሓቂ ከኣ ንዕኡ ከኣ ነመስግኖ። ናይዚ ገዛስ ናይ በዓል ደዴናስ ኣይወጽኦን። ናይዚ ገዛና ኩሉ ስለ ዝፈልጥ ነበረ፣ እሱ እውን ድሕሪኡ ይኣቱ ይወጽእ፣ ብዙሕ ነገር ንቕሓት የምጽኣልና፣ መጽሔት የምጽኣልና፣ ብዙሕ ንፉዕ ነይሩ እሱ ከኣ። ድሓር ኣብኣ ተኣሲርና፣ ድሕሪ 3 ወርሒ፣ ድሓር ኣብኡ ምስ ኣተና፣ በቃ ኩሉ ነጊርዎ ስለ ዝጸንሐ፣ ንሕና ከኣ ኣፍ ደገ ጸኒሑ ይሞ ከብለና ነይሩ። እንታይ ደኣ እሞ ክንገብር? ፈሪሕና። ፈሪሕና ኢና። እምበር ወላ ሓንቲ ንፈልጦ የብልና። ሻዕብያ ንሕና ኣይንፈልጣን ኢና። ንስኹም ጎዳይፍ፣ ጎዳይፍ ኩልኹም ሻዕብያ፣ ኩልኹም ብዙሓት ከኣ ተኣሰራ ነይረን። በዓል ጓል ተወሎም ውሑስ፣ ገልመለ በዓል ጓል ኪዳነ፣ ብዙሓት። ጎዳይፍ እንታይ እዩ ስራሕኹም? ክመጹ ከለኹም ኢኹም ሆ ሆ ኢልኩም ክትቅበሉ ደሊኹም? ክትቅበልዎም ደሊኹም ከም ጎዳይፍ ከም ትገብሩ ዘለኹም ኢሎምና። ንሕና ኣይኮናን፣ ፈሪሕና ኢና። ስለ ዝበለና 2 ቅርሺ ሂብናዮ ኢልና፣ እሱ ሓቂ ዘረባ ኣይወጾን፣ እቲ ምስጢር ኣይወጾን። ንዕኡ ግን ረሽኖሞ እዚኣቶም፣ ኢትዮጵያ ረሽናቶ። እሱ ተረሽኑ፣ ምስ ካልኣዩ እንዳ ቺፖሊን ዝሰርሕ ነበረ፣ ተረሽኑ፣ በዓል ካሕሳይ ዓንዲ፣ በዓል ንሕና ድሕሪ 3 ወርሕን ገለን ኣውጺኦምና። እንዳ ዳዊት ግደባ፣ እንዳ ዳዊት ከኣ ክሳይ ኣሎ ኢሎም፣ እዚ ፈንጂታት ኣሎ ባ ኢሉ ነጊሩ እሱ። ፈንጂ እንዳ ዳዊት ግደ ኢሉ መጺኦም፣ ምሕረት ጊንዳዕ ነይራ፣ ሓቀይ? ጊንዳዕ ነይራ፣ ጊንዳዕ ከይዶም ንሳቶም። እወ፣ ወዲ ዳዊት ግደ። ጊንዳዕ ከይዳ ንግደት፣ ኣቡነ ተኽለ ባሕሪ እዩ ነይሩ። ንግደት ደድሕሪኣ ማኪና እንዳገበሩ ኣምጺኦም ኣብ ገዛ ኣእትዮም፣ ኣምጺኦማ ንምሕረት ከኣ። ምስ ደቃ ኣሲሮማ። ፈንጂ ምጽእ ኢሎማ፣ ኣይፈልጥን ኢላቶም። ምስ ተሃርመት፣ ትፈልጥዮ ኢኺ ኢሉ ባዕሉ እሱ ስለ ዝነበረ፣ ድሓር ተዃዒቱ፣ እቲ ፈንጅን ቡምባን ኩሉ ወጺኡ። ሕጂ ክንምርመር ከለና፣ ይቕርብዎ እቲ ፈንጅን ገለ። እንታይ ክትገብሩ ኢኹም ደሊኹም ነርኩም? ናበይ ኢኹም ከተእትውዎ ደሊኹም? ይብሉና። ወይ ሓይ ንፈልጦ ኢና እዚ። እሱ ባዕሉ ክሳይ ስለ ዝገበረና እዩ ኢልና፣ ምሕረት ከኣ ኣማን ኣዲኦም ምሳና ተኣሲራ፣ ተሃሪማ፣ ኣሉላ። ግን ባዕሉ ስለ ዘለዋና ግን እንታይ ደኣ ክትገብር? ኣውጺኦሞ ብፈንጂ ቡምባ ገለመለ ኩሉ ወጺኡ። ሕጂሲ ናይ ተኽለሲ ኣደይ ምሕረት ምሳኻ እንደ ተኣሲራ? ኣደይ ኣይተኣሰረትን። ኣየእሰርዋን። ፈትዋ ስለ ዝበሉ ኩሎም ኣየእሰሩን። ነዴ ብዓይነትዋ ኣይናሎም። ንዓና፣ ሕጂ ንዓና እዮም ኣእሲሮምና። ነዴና ኣየእሰርዋን። እወ። ኣዴና ኣይተኣሰረትን። ሓቂ ዘረባ ብጣዕሚ ብኡ ከኣ ደመስግኖ ነቲ ወዲ። ነዴና ደይለከማ ድሕር ተነጊሩ ብዙሕ ነገር ሰብ ክእሰር እዩ። እወ፣ ሕጂ ኣዴና ኣይእሰራን። ሓቂ ዘረባ ንሕና ጥራሕ ግን እንተ ናብኡ ነበርና ግን ዳርጋ 40 ሰብ ይኸውን ተስፋይ ሰረቐ እሲርና። ጽቡቕ። ዳዊት ግደ እበሃል። ናይ ስዉእ ተኽለ ሰረቐ ክለዓል ከሎ ኣብዚ ምርካበይ ኣዝየ ዕድለኛ እየ። ምኽንያቱ ሓደ ካብቶም ኣብ ከተማ ኣስመራ ውፉይ ኮይኑ ብጅግንነት ጀሚሩ ዝወደአ ዓቃል፣ ንብጻዩ ዘኽብር፣ ንዝተጸገመ ዝሕግዝ፣ ከም ነጋዳይ ኮይኑ ኣብ ብሎኮ እዩ ዝውዕል ነይሩ። ዋእ፣ ተኽለ ነጋዳይ እዩ ዝፈልጦ ሰብ። ግን ስርሑ ክልተ እዩ። በቲ መጽናዕቲ የካይድ፣ በቲ ኸዓ ምስቲ ሰብ ከም ነጋዳይ ይላለ። ኣነ ንተኽለ ዝፈልጦ ካብዚ ገዛ እዚ ብምሉእ እዚ ካንሸሎ እዚ ንእሽተይ ሳሕል እዩ ነይሩ። ንምንታይ? እሱ ኣብ 75 ኣትሒዙ እዩ ካብዚ ገዛ ዝብገስ ነይሩ። ከምቲ ቃልሱ እናቐጸለ እንከሎ፣ ተኽለ ሰረቐ ኣብ 1977 ካብዚ ገዛ እዚ ተበጊሶም፣ ተኽለ ሰረቐ፣ ዘርኣይ ሸያቦ፣ ስብሓት ኣረፈ፣ ግርማይ ምሕረተኣብ፣ ስልጣን እምባየ፣ ስንኩል ስልጣን እምባየ፣ እቲኣቶም ስዉኣት እዮም። ኣብዚ ሰዓት እዚ ከም ብሓድሽ ክደግመልካ፣ ስዉእ ተኽለ ሰረቐ ምስኡ ካብ እግሩ ዘይፍለዩ ዝነበሩ ስጋዕ ሜዳ ዝኸዱ ስብሓት ኣረፈ፣ ስዉእ ስብሓት ኣረፈ፣ ስዉእ ዘርኣይ ሸያቦ፣ ስዉእ ግርማይ ምሕረተኣብ፣ ስዉእ ስንኩል ስልጣን እምባየ። ኣብዚ ሰዓት እዚ ንበይኑ ስልጣን እምባየ ኣብ ሃገረ ስካንዲናቭያን ይነብር ኣሎ። ብዙሕ ግዜ ክመጽእ ከሎ ንዓቶም እዩ ዘልዕል። እቲ መዓልቲ ስለ ዘይተወደአ ግን እዚኣ ዕለት እዚኣ ተወዲኣ ኣብዚ ሓላል ገዛ ተራኺብና ብዛዕባ ስዉእ ሓውና ከነዕልል ወይም ከዓ ታሪኹ ክንገልጽ ከለና ዝስምዓኒ ሓበን ወሰን የብሉን። ካብዚ ገዛ እዚ ተበጊሶም ኣብ 1977 ኣብ መርሃ ዕዉራን ንዓይነ ስዉራት ኣብርሃ ባህታ ዝበሃል ዝነበረ ብዝተኻየደ ውሽጣዊ መጽናዕቲ ነቲ ስርሒት ብዓወት ዛዚሞሞ። ምኽንያቱ ኣብቲ ውሽጢ ኣብርሃ ባህታ ስዉእ በየነ ደሞ ኣባሎም ኮይኑ ነቲ መጽናዕቲ ኣካይዱ፣ እቲ ደርጋውያን ክወስድዎ ተዳልዮምሉ ዝነበሩ መድሃኒት ይኹን መሳርሒ ናይ ጽሕፈት፣ ናይ ሙዚቃ መሰናድኢ፣ ዝተፈላለየ ንብረታት ከምቲ ዘድሊ ሰዓት ኣሰናዲኡ ሰዓቱ ምስ ወደአ ኣብ ናይ 0 ሰዓት ተሓባበርቲ ብጾት እውን ሓለዋ ኣብ ደገ ነይሮሞ እዮም። እቲኦም ሓለዋ ዘካይዱ ዝነበሩ ብህይወት ኣለዉ። እቲ ስራሕ ተኻይዱ፣ እቲ ንብረት እንዳበይ ገርኪኤል ዝመጽእ እንዳበይ ገርኪኤል መጺኡ፣ እንዳበይ ዳዊት ግደ ዝኸይድ እንዳ ዳዊት ግደ ከይዱ፣ እንዳ ዳዊት ግደ ምስ መልአ እውን ኣብ ጎረቤቱ እንዳ ገብራይ ቀሺ ገብረትንሳኤ ዝበሃል ኣብኡ ተቐሚጡ። እቲ ዝነበረ ንብረት ብምሉኡ እዩ ወጺኡ። ካልኦት እውን ነይሮም፣ ብሽዑ ጽዒኖም ብቐሓውታ ገይሮም ዘውጽኡ ሰባት ነይሮም። ካብ ዕለታት ሓንቲ መዓልቲ ሙሉእ ኣስመራ ከምቲ ዓንቶይ ሙሉ ዝበለቶ ን12 ሰዓት ጽኑዕ ተፍትሽ ኣብ ጎዳይፍ ተኻይዱ። ኣብቲ ዕለት እቲ ተኽለ ሰረቐን ሰዓብቱን ኣብዚ ኮይኖም ክሕመሱ፣ በቲ ኸዓ ስድራ ዳዊት ግደ እቲ ዝፈልጦ ኣቦና ስለ ዝነበረ፣ እሱ ኸዓ ብዛዕባ እዚ ገዛ ክሕመስ ሙሉእ መዓልቲ ተዋዒሉ። ኣብ ከባቢ ኣጋምሸት እቲኦም ፈተሽቲ ካንሸሎ ኣብቲ ግዜ እቲ ብዃናይ ነይሩ። እታ ማዕጾ ምስ ከፈትዋ፣ እቲ ንብረት ተቐሚጥዎ ዘሎ ብትኪ ዒግ ክብል ውዒሉ ሙሉእ መዓልቲ። ምኽንያቱ ከም ውራይ ዘለዋ ሰንካቲት ኮይና ውዒላ ኣዴና። ኣቦና ኸዓ ልክዕ ናብቲ ገዛ እትው ክብሉ በጊዕ ሓሪዱ ውዒሉ ግምጥል ኣቢልዋ። ናይ ሓረስታይ ገዛ ኢና ኣቲና ኢሎም ተመሲሖም እታ ገዛ ከምዚ ዝገዛ ብሰላም ዝወፆ ከይተፈተሸት ብሰላም ወፅያ። ልክዕ ጋግ ምስ ከፈተ ተኽለ፣ ፀሃይነሽ፣ ካልኦት ብፆቱን መፂኦም በቲ ገዛ፣ ንሕና ኣብቲ ጎልጎል ንፃወት፣ እተን ኣባጊዕ ምስ ረኣይወን፣ ኣቦይ ከዓ ነፀላ ገይሩ ኮፍ ኢሉ ምስ ረኣይዎ፣ ከም ዘይትምልከቶም ኣብኡ ከለዉ ጥራይ ሰላም ተባሂሎም፣ ናይ ሓጎስ ምሸት ኮይና ኣምስያ። ታሪኽ ተኽለ በዚ ዝዕፆ ኣይኮነን፣ ይቕፅል እዩ። ምስ ቀፀለ ኣብ ማእኸል ከተማ ምስ ብፆቱ ሓንቲ ፋርማቻ፣ ኩሉ ግዜ ንሃገር ኢሉ ዝቃለስ፣ ሓንቲ ፋርማሲ ዘለዋ ንብረት ምስ ወሰዱ፣ ሓንቲ ሰበይቲ ብኣውያት፣ "ኣንቲ ግደፊ፣ ንሕና ከምዚ ኢና" ኢሉ ምስ ኣበየት፣ ንዓ ኣካርጅዋ፣ ንሱ እውን ንዚኣ ሓላል መሬት ብመስዋእቲ ተፈሊና። ሽዑ ኣብ ዘርኣይ ደረስ ባንኪ ኣብኡ ተፀጢሑ ውዒሉ። ደርጋውያን ግን ኣዝዮም ስሱዓትን ጨካናትን ስለ ዝነበሩ፣ ንዚ ጅግና ጎቲቶም ንባር ኪትካት ኣቢሎም ጎቲቶም ወሲዶሞ። ሕጂ ምናልባት ኣብዚ እንታይ እዩ፣ ብዙሓት ጉጅለታት ስለ ዝነበራ ኣብቲ ኣሽሙ፣ እቶም ብመጠኑ ኣብኡ ኣብቲ ስራሕ ዝነበሩ ኣብዚ ስርሒት እዚ እውን ገለ ገለ ጭብጥታት እንዳኣከብና ምስ ከድና ክንውስኸሎምን ተኣሽሙ ክንገብሮምን ይከኣል እዩ። ሰብ ዝያዳ ነዚ ታሪኽ እዚ ትፈልጦ፣ ሓደ ካብቶም ትፈልጥዎ ዳርጋ ተሪፍና ዘሎ ኣብዚኣ ተጋዳላይ ክፍለ ጥራይ ዘሎ ዳርጋ እቶም ማለት እቲ መዘና ናይ ሽዑ እሞ ከዓኒ ኣብ ተዋህዮታት ካብ ዝነበሩ፣ ጓል መንገሻ እንተ ደኣ ዘውዲ ኢልና ኣብተን ናይ ደቂ ኣንስትዮ ውዳቤ ተኣሽሙ ስለ ዝኾነት ተኣሽሙ እዩ ማለት እዩ። ስለዚ በብቁሩብ ከምኡ እንዳገበርና ተደይ ኣኪብናዮ እቲ ታሪኽ መታን ከይጠፍእ ኢና ዝያዳ በቲ ዝከኣለና ጀሚርናዮ ዘለና። ሕጂ እታ መጨረሽታ ተኣሽሙ ዝኾንናዮ ኣብዘን ከባቢ እዚኣ እያ ማለት እዩ። ካብዚኣ ናብዚኣ ክንደይ ክብለኩም ኣይክእልን እየ፣ ግን ኣብዘን ከባቢ እዚአን እዩ። ደሓር ልክዕ ከምታ ናይ ቀደምና ኣብዚ ኢና መፂና ማለት እዩ። እዚ ቀሪብና ሕጂ ኣብታ ቀዳመይቲ ኣብዚ ከባቢ መፂና፣ ደሓር ናብቲኣ ሰጊርና በቲ ጌርና ኢና ከድና። እታ ካልኣይቲ ግን ኮሎ ጌና ኣብዚ ስለ ነፀላ ተገይሩሉ ነይሩ። ከምዚ ፃዕዳ ከማን ኣይኮነትን እታ ነፀላ፣ ስጋብ ሎሚ ኣብ ዓይነይ ትረኣየኒ እያ። ፅዕድው ኢላስ ኣይኮነትን ኣፀቢቓ፣ ከምዚ ደበላ እንዲኹም ትብልዎ ዓይነት ከምኡ እያ እታ ነፀላ ትርድኣኒ ማለት እዩ። በዚ ሕጂ መመሊሰ ክዝክራ ከለኹ ወይ ድማ ከም ብሓድሽ ከተኣሽሙ ክገብራ ከለኹ። ስለዚ በዚኣ ጌርና በዛ ናይ ፋርማሲ ናብዚኣ ጌርና መፂና ኢና ናብዚ ተኣሽሙ ኮይና። ሽዑ ብኡ ጌርና ተመሊስና ከድና ማለት እዩ። ስለዚ እታ ናይ ነፀላ ወዲቕላ ዝፀንሐ እውን ኣብዘን ከባቢ እዚአን ኢና ረኺብናዮ። ምድንጓይ ኣይነበረን። ሕጂ ከምዚ ደቂቕ መፅናዕቲ ቀሪብካ ተኣሽሙ ትገብረሉ ኣይኮነን። ልዕሊ ዝኾነ ምንብድባድ ናይ ነብስኻ ኣሎ ፍርሂ። ስለምንታይ በቲ ሓደ ተጋዳላይ ኮይኑ ይስምዓካ ነብስኻ፣ በቲ ሓደ ከዓኒ ገለ ስጉምቲ ከይወስዳልካ ገለ መለታት ወንበዴ እታ ክትገብር ጥቓ ወንበዴ ቀሪብካ ኣሎ ገለ ኣሎ ዝኾነ እንዳቐተልካ ምኻድ ስለ ዝነበረ። ስለዚ ኣብቲኣ ኮይና ተኣሽሙ ምስ ረኣናዮ፣ ነፀላ ተኸዲኑ ምስ ረኣናዮ ትኺልና ንጨርሕና ተመሊስና ካብኡ ንሳ እንተኣቶ ጌርና ከም ዝበልኩም ኢና ወፂና ማለት እዩ። ስለዚ እታ ካልኣይቲ ቦታ እዚኣ ኢና ኣብዘን ክልተ እዚአን። እስከ ንተኽለ ዘክርዮ ኣብዚኣ ኮንኪ። ተኽለ ንፉዕ፣ በሊሕ፣ መስተውዓሊ፣ ምሳሌ ኣስተውዒሉ ዝዛረብ፣ ዘይኮነ ነገር ኣይኣምነሉን። ኣብ ዝኣመነሉ ኸዓ ኣትኪሉ ዝቃለስ ዝካታዕ ማለት እዩ። ተኽለ ንዓይ ሓወይ፣ ወዲ ሓወቦይ፣ መዓሚተይ፣ ኣብቲ ናይ ሓፋሽ ውድባት ዳርጋ ተኽለይ ንዓይ ዝልእኸኒ ነይሩ ማለት እዩ። ምስ ተኽለሲ ኣብዚኣ ኸዛ ሞተ ኣቑሑት ከነቐምጥ ኢና፣ ኣብዚኣ ከነቐምጥ ኢና፣ ኣብዚኣ ከምዚኣ ኣላ ስለ ዘለና ብናቱ መምርሒ ኢና ንወስድ ነይርና። እቲ መስዋእቲ ናይ ተኽለ ምስ ተሰምዐ መቸስ ምሽ ኣለካ እንድዒ ንስዋእሲ ኣይመስለናን። ሓፋሽ ድዋት ኮንካ ወይ ፈዳይን ኮንካሲ ከምኡ ዓይነት ደጋጥም ዘይመስለና። እሱ እሙን እንዲ ከም ደሎ ግን ከምዚ ነባሪ ህይወት ዘለካ ኮይኑ ይስምዓካ። ንኩሉ በቲካ ተጋዳላይሲ ምስዋ ደይመስለካ፣ ከምኡ ዝስማዕና እዩ። መስዋእቲ ናይ ተኽለ ግን ናይ ብሓቂ ተሰሚዕና። ብዝኾነ ግን ስዉእ ይሓልፍ፣ ጅግና ሓልፍ፣ ጅግና የውርድ ስለ ዝኾነ ተኽለ ብኽብሪ ስዉእ ብልቢ እየ ዝፈትዎ ከዓ ነይረ። ብልቢ ከዓ መሳርሒ ነይረ። ኣነ እንታይ እየ ክብል ደልየ፣ ተኽለ ኣብቲ ብደረጃ ዋህዮታት ምስኡ ኣይኮናን፣ ብኻልእ ደረጃ ኢና ነርና ንሕና። ግን ብፍላይ ኣዲኡ ምስ መተት ኣብቲ 77 ናይ ደብዳብ ከቢድ ብረት ምስ ሃረማ፣ ኣብዚ ናይ ከተማ ስለ ብጸላኢ እያ ተቐቲላ። እወ፣ ብጸላኢ ብደብዳብ ስለ ተሃርመት፣ ኣብ ቤተ ክርስቲያን። ተኽለ ከዓ መብዛሕትኡ ከተማ እዩ፣ ኣብ ከተማ ኢና ንረኽቦ። ድሓር ግን ናይ ኣዲኡ ሞት ምስ ተሰምዐ ከልቅስ ኢሉ ይመጽእ እሞ ምሳና ይራኸብ። ኣነ፣ ስብሐት ተረፈ፣ ዋላ እያሱ መሓሪ፣ ዘርኣይ በርሀ፣ ኮታ ተኣኪብና ኣብቲ ሓዘን ንኸይድ። ኣብቲ ሓዘን ምስ ከድና፣ ነዕልል እሞ እቲ ዘጋጥም ዝነበረ ኩነታት ብኡ የዕሊልና። ብድሕሪኡ ተኽለ፣ እዚ ቅድሚ ክልተ መዓልቲ ናይ መስዋእቲ እዩ። ብድሕሪኡ ተኽለ ኣዕሊልና ምስ ወዳእና እሞ ኣነ ክኸይድ እየ። ነይራህና መራኸቢት ኣብ ዕዳጋ ሓሙስ ሓንቲ ድኳን ኣብኣ ምፁ ብለና ንዓይ ንስብሐት ተረፈ። ዘርኣይ ከዓ ስራሕ ምስ ተፈደሰ ኣብ ገለ እዋን ፋዱስ መፅእ እሞ ብሓንሳእ ኮፍ ኢልና ሻሂ ንሰቲ ኢና። ሕጂ ኣብኣ ምፁ ይብለና እሞ ኣብኡ ንመፅእ። ኣብኡ ንመፅእ ሻሂ ሰቲና ኣጋጣሚ ንኸተማ ንጎዳይፍ ንመፅእ። ጎዳይፍ ምስ መፃና፣ ኣብታ መጀመርያ ንግደት ቀሓውታ ነይራ። እሳ ዋላ ትፅናሕ ደሓን ኣብ ካልእ ክንገብር። ሕጂ ኣብዚ ግን ንራኸብ ይብለና እሞ ኣብታ እንዳ ድኳን ክንረኽቦ ኢልና እትው ምስ በልና ኣብዚ ማእኸል ሹቕ ሳምሶም ጸጋይ ዝበሃል ካብቶም ውፉያት ሓፋሽ ውድባት እዩ። ታክሲስታ እዩ። ንዓይ ንስብሐት ተረፈ ንረኽበና ደው ብለና፣ ንዑ ንዑ ብለና ደው ኢልና ንረኽቦ። ናይ ተኽለ ሰሚዕኹም ዶ ብለና። ናይ ተኽለ መደብ ከም ዘላቶ እዛ ስርሒት ከዓ ንፈልጣ ኢና ንሕና። እንታይ እያ፣ ከመይ እዩ፣ እንታይ እዩ ኣይንፈልጦን፣ ግን መደብ ከም ዘለዎስ ትንክፍ ኣቢልና ነይሩ። ሽዑ ምፁ ኢልና ኣብታ ድበለና። ናይ ፋርማሲ ማለት እዩ። እወ፣ እንታይ እያ ግን ኣይንፈልጣን ኢና ንሕና። ኣብታ እንዳ ድኳን ግን ናብኣ ክንከይድ ኢልና ተብተብ እንዳልና ተኽለ፣ እዚ ሳምሶም ኣብኣ ረኽበና። ናይ ተኽለ ሰሚዕኹም ዶ? ኣይሰማዕና። ተኽለ ዳ ሰዊእኒ ይብለና ኣብኡ ከሎ ሃንደበት ንስንብድ ንሕና ብጣዕሚ። ናብኡ ኢና ከዓ ንኸይድ ዘለና። ወዲኡ እቲ መደቡ ኸውን ኢልና ኣዚና ኢና ንስንብድ። ኣበይ እዩ ንብሎ። እንዲ ኣብዛ ፋርማሲ ቁፅሪ 1 ኣብኡ ሰጢሖም ኣለዉ። ገሊኦም ፈዳይ ንብል፣ ገሊኡ ሰብ ከዓ ሰራቒ እዩ፣ ክሰርቕ ተረኺቡ እዩ ድብል እቲ ሰብ። ኣብኡ ግን ነፀላ ይግበሩሉን ተሰጢሑ ኣሎ ብለና። ሕጂ ብኡ ንሕና ሓንሳእ ዕልል ዕልል ኣቢልና ምስኡ እንታይ ትብል ኣለኻ፣ ከመይ እዩ፣ እንታይ እዩ ንሓቶ ቁሩብ ትንክፍክፍ ኣቢለና እሱ። ብድሕሪኡ ንዕናይ ከርእየኩም ይብለና። ከመይ ኢልና ክንሪኦ ንተኽለ? እንታይ ክንሪኦ? እዋ፣ ኪድ እስኻ ደሓን። ንሕና ሕጂ ኣብዚ ኮፍ ኣይንብልን ኢና፣ ክንከይድ ኢና ገዛና ኢልና። ከባቢ ፋዱስ እዩ ዝኸውን። ቁሩብ ተዳናጒና ኣብ ገለ ንገዛና መፂና። ደሓር ምሸት ብጣዕሚ ተሰሚዕና፣ በቃ ኣዚና ምግቢ ከማን ኣይበላዕናን፣ ገዛና መፂና። ኣብ ዓዲ ድሮ ተሰሚዑ ጸኒሑ። እንታይ እዩ እቲ ጉዳይ? ከመይ እዩ ይብሉና። ንሕና ብኣካል ኣብኡ ኣይነበርናን፣ ግን ከምዚ ኢልና ሓበሬታ ንህብ እሞ ዳርጋ ኩሉ እቲ ሰብ ሰሚዕዎ። በሉ እዞም ስድራ ከይሰምዑ ኢልና ንሕና ምስኦም ንዘራረብ። ብድሕሪኡ ንጽባሒቱ ውዒልና ኣብ ሳልስቱ በቃ ኣነ ክኸይድ እየ ኢለ እካታዕ ምስ ስብሃት፣ ስብሃት እዩ መራሕ ዋህዮና ነይሩ። ናበይ ክትከይድ? ኣነ ክኸይድ እየ፣ ኮፍ ኣይብልን ይብል። ሕጂ ቅድሜና ዝኸዱ በዓል ተኽሊና ስለ ዝነበሩ ኣዕሩኽትና እዮም፣ ምሳና ዋህዮታት ዝነበሩ እዮም። ኣዚና ስለ ተሰማዓና ኣነ ክኸይድ እየ ኢለ ብድሕሪኡ ድሕሪ ክልተ መዓልቲ ኣይደንጎኹን፣ ብቐጥታ ወፂኤ ኣነ። ሕጂ ልክዕ ከምዛ ዝብላ ዘሎስ ዳርጋ ኩሉ ሰብ ሽዑ ሃጽ ሃጽ ኢሉ ማለትሲ፣ ሽዓ ኣብዛ ከምዛ ዝብለካ ዘለኹ ድሕሪ እዚኣ ኩነታት ኣሽ ምስ ኮነት ርእሶም ሻዕ እዩ ትወፅእ። ኣይፀንሐን። ሰሙን ገለ ፀኒሑ። በቃ ሰሙን፣ ሻዕሲ ሰሙን ፀኒሑስ ወፂኡ ርእሶም። ወልዱ ወፂኡ ገሊኣ ርእይዎ ኩሉ ኩነታቱ ምስ ረኣየ ርእሶም ከዓ ወፅእ። ጣፍ ደሴ፣ ጣፍ ደሴ መን ሽሙ እሳ ዘክረኒ? እወ። እወ፣ ጣፍ ደሴ። እወ፣ እወ። ጣፍ ደሴ፣ ወልዱ ሳርያም ወዲ ሁሉፍ እዚኦም ወፁ። ኣብኣ ከሎ ሕጂ እቲ ኩነታት ከምኡ ስለ ዝኾነ ኣነ እውን ድሕሪ እዚኦም ገለ ዳርጋ ናብ ሓደ ወርሒ ዝቀራረብ ፀኒሐ። ድሕሪኦም ከዓ ነዚኦም ወፅእ ኣብ ታዕሊም ተራኺብና ማለት እዩ። ምስ በዓል ወልዱ እዚኦም ነኔው ከይዶም ንሕና ከዓ ኣብ ታዕሊም ተራኺብና ማለት እዩ። ስለዚ ዳርጋ ኩሉ ሰብ ትሽዑሲ ኩነታት ናይ ተኽለስ ብዙሕ ነገር ተናኺፊ ኣነቓኒ። ስለዚ ኩላ እያ ዳርጋ ብዙሕ ሰብ ወፂኡ ማለት እዩ። ቀይሕ ዕምባባ ክስለፍ ፍቓድ ኣይነበረን። ካብቲ ከባቢ መሞሊኡ እኳ እዩ ከሰልፈካ ዕድል ኣይነበረን፣ ግን መሞሊኡ። ቶም ኣብርሃም ኣባል ባይቶ ዞባ ማእከል ምሳና ኣሎ። ምስ ተኽለ ኣፍልጡ ከመይ እዩ? ሕፅር ዝበለ ኣብዚ ቦታ ዝኽሪ ሓሳባቱ ኣካፍለና። ንተኽለ ኸ ኣፍልጦኻ ከመይ? ተኽለ ሰረቐ ኣብዚ ኣብ በዓል 79፣ 76፣ 75 ኣብቲ ውዕውዕ ዝነበረሉ እዋን እየ ዝፈልጦ። ንሕና ንኣሽትና ነርና። ተኽለ ኣብቲ እዋንቲ ኣዝዩ ካብቶም ውፉያት፣ በሊሕ፣ ተባዕ፣ ዝኾነ ነገር ዘይፅግሞ ሰብ ከም ዝነበረ እየ ዝዝክሮ ማለት እዩ። እሞ ናብቲ ቦታ ዝኽሪ ኮፍ ኢልና፣ ይህን ሚህን ንበሃለሉ፣ ንመላልኣሉ ቦታታት ክንከይድ ኢና። ሰዓቡና፣ ሰናይ ምክትታል። ናይ ጅግና ምጉታት ግን ነዚ ሃገር መሊሱ የሐንሐና እምበር ንድሕሪት ኣይመልሳኑ። ተኽለ ንዓና ሓሊፍና ደኣ እምበር ነዚ ሃገር ብዙሓት ተኽለ ኣፍርዩ ሓሊፉ። ኣነ ምስ ካልእ ወሃየ ነይረ። ኣጋጣሚ በዓል ተኽለ ናብኦም ከም ዝመጽእ ገይሮምኒ። ምስ በዓል ተኽለ ኣይኮናን፣ ምስ በዓል ወዲ በይን በዓል ኣልማዝ ዝበሃላ ምሰን ዳርጋ ዓንቶይ ከም ዝበሎ ጎዳይፍ ከም ዓይኒ ዓራት ወዲቦም እዮም። ኩሉ ጎዳይፍ ሲ የሕሊፉ ዝህብ ኣይነበረን። ሓንቲ ዘይትርሳዕ ሰዓት 7 ንግሆ ሓደ ከዳዕ ከካርጅዎ ደልዮም ምስ መፁ፣ "ኣንታ ግደፉና እንዶ ክንሽቅጥ እዚአን ኣባጊዕና ታለ" ኢልና ኢልዎም። ደሓር ነዚኣ ድኳን እቲኦም ካልኦት ኣካርጆሞ። እዚ ትብዓት ናይ ተኽለ እዚ ኢልካ ዝትንተን ኣይኮነን፣ ግን ካብ ባሕሪ ብጭልፋ ተወልደ ዝወልደ ተኽለ በሃል። ቦታይ ከዓ ጎዳይፍ እዩ። ወዲ ጎዳይፍ እየ ማለት እዩ። እስከ ምስዚ ዛንታ ዘዕልል ዘሎ ዝተኣሰር ኣፍልጦኹም ትዝክርዎ ዝኸኣልኩም ከተካፍሉና። እዚ ዛንታ ዝተፈላለየ እዩ። ውዳቤ ህዝባዊ ግንባር ከዓ ንኩሉ ኣይፋልጥን እዩ። እታ መምርሒ ካብ ሓሙሽተ ስጋብ ሸውዓተ እዩ ድብል ወሃዮታት፣ ወይ ከዓ ሓሙሽተ ሸውዓተ ወሃዮታት ከዓ ሓንቲ ጉጅለ ቁማ፣ ሓሙሽተ ሸውዓተ ንኡሳን ጨናፍር ከዓ ናብ ጨንፈር ማፃ ማለት እዩ። ከምዚ እዩ ነይሩ እቲ ውዳቤ። ሕጂ ኣብዚ ስርሒት እዚ ኩሉ ንዝነበረ ስርሒት እፈልጦ ማለት ኣይኮነን። ሕጂ ኣነ ኣብዚ እንዳ ኣንቶኒዮ ምስ በለኒ ናይ ዝጊ፣ እንዳ ኣንቶኒዮ ዳ እንታይ ይምልከቶም? እዚ ቦታ እንዳ ኣንቶኒዮ ዝፅዋዕ እንታይ ይምልከቶ ንሶም? ዋ፣ በል ሕጂ ኣብኡ ኣሎ ምምፃእ። እንታይ እዛ መልእኽቲ እዚኣ? ናቱ ኣፍልጦ እንዳ ኣቦይ ገረኪኤል ሳህለ የብለይን ኣነ። ከምዚ ሕጂ ክትንተን ዝፀንሐ፣ እንተ ደኣ ክፋለጥ ኮይነስ ንምሉእ ጎዳይፍ እየ ክልክሞ። ነቲ ትፈልጦ ንስኻ ጉርቦኻ ግን ካሊእ እዩ። ስለዚ ከም ምንታይ እዩ ኣነ ኣብቲ ጨንፈር ሓደ 61 ነይረ። እሱ ከዓ ሰሜናዊ ምብራቕን ሰሜናዊ ምዕራብን ኢና ንሕና ንውክል። ምስ ተኽለ ዋላ እኳ ቅድሚኡ ኣፍልጦ እንተነበረና፣ ተኽለ ሰረቐ፣ ዘርኣይ ሸባ፣ ዓንደ ማርያም ወደደ ይሰብሖ፣ ኪዳነ ገረዝግሄር፣ ረዘነ ገረ ኣምላኽ፣ እዚኦም ሓደ ጉሩብ እዮም። ኣብ ዝኾነ ስርሒት ግን ንራኸብ። በዚኣ ስለ ዝኾነት እታ ኣፍልጦና ምስ ተኽለ ከምዚኣ ነይራ። ድሓር ዝኾነ ይኹን ስርሒት ስራሕ ስለ ዘሎ ከይተንቀሳቐሱ ሕራይ ኣብ ፅዋዕናኩም ከዓ ትመፁ ኣሉና። ፅቡቕ። ተነጊርኒ። ኣነ ኸዓ ነብርሃለይ ብጻዩ እነግሮ ማለት እዩ። እስኹም ኣብ ሓለዋ ትምደቡ ኢሎምና። ኣበይ? ኣብዚ ከባቢ ቤት ሜሳ ዓይኒ ስውራን። እዋ፣ እንታይ ደኣ እዚ ሓለዋ? ድሓር ተረሓሒቕና ኮፍ ኢልና፣ ተኽለ ሰረቐ ኣብዛ ኣፍ ደገ እንዳ ዓውራን ንጸጋም ደላ ኣብ እምኒ ዓረ ነይሩ፣ ኣብኡ ኮፍ ኢሉ። ዋርድያ እንዳ ዓይነ ስውራን ዝነበረ ከዓኒ ንጸጋም ደሎ ኣብ ዓረ ኮፍ ኢሉ። ንተኽለ ኣይፈልጦን እዩ፣ ንዓና ከኣ ኣይፈልጠናን እዩ። ንሕና ከኣ ኣብታ ፊቱ ኣለና ንሕሉ ኣነ ናብርሃለይ። ዝኾነ ይኹን በየነ ሰራሕተኛ ናይ ቤት ትምህርቲ ዓይኒ ስውራን እዩ። ኣብኡ ኮይነ ከኣ ነቲ ነገር እሱ ኣረንጅ ይገብር ኣሎ። ኣነ ተኽለ ኣብርሃለይ ካብቲ ኣብ ደገ ኣለና። ንሕና ከም ዋርድያ እቲ ስራሕ ከኣ ውሽጢ ይፍጸም ኣሎ። ምስኡ ተስፋ ማርያም ኮድ እዩ። ኣነ ኮድ ገብሩ እየ ዝበሃል ኣነ። በቲ ሜዳ ብገብሩ እየ ዝፍለጥ። ምኽንያቱ ሰሜናዊ ምብራቕን ሰሜናዊ ምዕራብን ኢና ንሕና። ኣብዛ ስርሒት እዚኣ ግን ከመይ ገይሮም ንዓይ ናብ ኣምጺኦምኒ፣ ድሓር ነብርሃለይ ከኣ ምስ ተራኸብና፣ ጽቡቕ ኢልና ኣብታ ስርሒት ቤት ትምህርቲ ዓይኒ ስውራን ኢና ንካፈል። ቅድሚኡ ብስርሒት ዝተኻፈልናዮ ምስ ተኽለ ሰረቐ የለን። ቤት ትምህርቲ ዓይነ ስውራን ኩሉ እቲ ንብረት ወጺኡ ምስ ኣበለ፣ ኣብዚ ኣሎ፣ ኣብዚ ኣሎ ኣይበሃልን፣ ብምልክት ጌርና ንሕና ንገዛና ከም ንኸይድ ተገይሩ፣ እቲ ስርሒት ከዓ ወጺኡ። ከምኡ ምስ ኮነ፣ ኣነ ናይ ገዘማንዳ ሓበሻን ገዘማንዳ ጥልያንን ናይቲ ጨንፈር ወኪል ስለ ዝነበርኩ ኣብ ንብረት ሎጂስቲክ እያ ነይረ ኣብቲ ሰዓትቲ። ኣጋጣሚ ንሕና ንዕኡ ኣውፂኡ ተዓዊቱ ብታ ፋርማሲ ክመፅእ፣ ኣነ ኣብ ጥቓ ማይ ጥምቀት ዘሎ ሕጂ ነይራና ንኣባላት ኣብኡ ፅበዮ። እሱ ግን እታ ክስታይ ከምዚ ኮይኑ ኣሎ፣ ከምዚ ኮይኑ ምስ በሉና፣ ንሕና ኸዓ፣ ኣነ ኸዓ ገዛ እንዳ ጥልያን፣ ገዛ ከኒሻ ነይሩ ሓደ ከዳዕ። መቸስ ንዕኡ ንምውፃእ ኣነ ኸይድ፣ እታ ስርሒት በታ ዝተሰውአ ኣብኣ በዛ ናይ ፋርማሲ ከዓኒ ተሰዊኡ ተኽለ ሙሉእ መዓልቲ ደይኮነስ ሰሙን ሙሉእ ሓዚንና ማለት እዩ። ምውፃእና ቦታ ከዓኒ በቲ ክራሸር ደሎ ናይ ማጭሆት እዩ ነይሩ። ንሕና ተዳሊና ገዛ ማንዳ እታ ንብረት ወፅያ ንሕና ንደገ ክነውፅእ ሰባት ብበረኻ ከም ዝፅበዩና ተገይሩ። ስለዚ ስራሕ ናይ ተኽለ ሰረቐ ድፍረት ኣለዎ። ምስኡ ዘርኣይ ኣሎ ሸባ። ዘርኣይ ሽሙ ሸባ ከዓ ሳጉ እዩ። ኪዳነ ገረዝግሄር ምስኡ እዩ። ዓንደ ማርያም ስዉእ እዩ። ኪዳነ ገረዝግሄር እውን ስዉእ እዩ። ሸባ እውን ስዉእ እዩ። ኩሎም ሓሊፎም ኣነ ግን ኣብዚ ኣለኹ። ንሱ ተሰዊኡ ብሓደ ከዳዕ ከዓ ኣነ ተታሒዘ 79 ማለት እዩ። ኣለም በቃኝ ከይደ ማለት ኣዲስ ኣበባ። ድሕሪ መስዋእቲ ናይ ዓንዲ ማርያም ሰሚዐ ከለኹ፣ መስዋእቲ ናይ ኪዳነ ገረዝግሄር ሰሚዐ፣ መስዋእቲ ናይ ፃይና ነሩ ተወልደ ትካቦ እዩ ድብል ኦርፋን፣ ኮድ ናህና ናይ ክልቴና ተወልደ ስለ ዝኾንና ገብሩ እዩ ነይሩ። በዚ ምኽንያት ምስ ሰማዕኹ ከዓ ነቲ ሓሊፉ ከይደስ መሽካ ድሕረይ ካልኦት ክሰምዕ ከለኹ ብጣዕሚ መጉሃ ተሰሚዕኒ። ኣነ ከዓ ናይ ምንባር ተስፋ ኣይነበረንን፣ ካብ ኣዲስ ኣበባ እንድመፅእ ተስፋ ኣይነበረንን። ኣነ ዳ ፀበኽዎ ገዛ እንዳ ጥልያን ንብረት ክመፅእ እሞ ክወስዶ ኣነ፣ እታ ነገር ግን ከምኣ ኮይና ኣብዚ ተሪፍና ማለት እዩ። ስለዚ እንታይ እዩ ሕጂ እንዳበ ገረኪኤል ምስ በሉኒ፣ እዚ ታሪክ እዚ ሕጂ ትገልፆ ደላ እንዳበ ገረኪኤል ሲ፣ ኣበ ገረኪኤል ንዓይ ወላዲ እዩ ከም ግልፂ። ምክንያቱ ኣነ ኣብዚ ህብረት ሱቅ ኣብኡ እየ ነይረ፣ ስርሐይ ዝፈልጦ ሰብ የለን። ምስ መጻኹ ከኣ ኣብዚ እየ ነይረ፣ ኣብዚ ህብረት ሱቅ። ስለዚ ዝኾነ ዝመጽእ ጉዳያት ከኣኒ ኣብዚ ህብረት ሱቅ ቅድሚ እንዳ መጥሓን ኮይነ እየ ደቕበሎ ነይሩ። ዝኾነ ንብረት ካብ ዓዲ ሓበሻ ምጻእ፣ ካብ ገለ ምጻእ፣ እታ መጥሓን እንዳ ምስማር ደላ ኣነ ስለ ዝነበርኩ ዝኾነ ንብረት እየ ደቕበሎ ነይረ። ስለዚ ሲ እንታይ እዩ ናይ ተኽለ ሰረቐ ደኣ እሞ እንታይ ኢኻ እሞ ክተብል? ናይ በዓል ተኽለ ሰረቐ ደኣ እሞ ቀዳማይ ነገር ሰብ ኣይመስልን እዩ። በዛ ኣብዛ እንዳ ዓውራን ስቕ ኢሉ ዘይጠቅም ክዳን ተኸዲኑ እዩ ኣብቲ ዓረ ኮፍ ኢሉ። ኣነ ካብቲ እንዳ ግርማ ዮሃንስ ገዛ ኣለኹ፣ ሓዲደ ማለት እዩ። ኣብርሃለይ ካብታ እንዳ ዮሴፍ ምስግና ኣሎ። ብድሕሪት ከዓ ነይሮም ኣባላትና። እቲ ነገር ምስ ወፀ መሲኡ ሰዓት 7 ድዩ ገለ ከዓ እዩ ነይሩ ሰዓት ኣላፍ። በዚ ምኽንያት እዚ ከዓ ንሕና ከይና እታ ስርሒት ከዓ ብመሪሕነት ናይ ተኽለ ሰረቐ ተወዲኡ እየ ድብሎ ኣነ። ሕጂ እቲ ታሪኽ እዚ መስል እየ ክብል ደልየ ኣነ። ስለዚስ ንዖም ምዝካር ከቢድ እዩ። ሙሉእ ሽመይ ኣብርሃም ወልደስላሴ ገብረሂወት፣ ጎዳይፍ ተወሊደ፣ ጎዳይፍ ዓብየ። ናይ 75 ከኣ ምስዚ ብጻይ ሓወይ ተወዲብና። ስዉእ ተኽለ ሰረቐ ከኣ ብጣዕሚ፣ ተኽለ ሰረቐ መጀመርታ ክንፋለጥ ከለና ኣብ ገዛይ ዝተኻረያ ደቂ ዓዲ ሓበሻ ነይረን። ሕጂ ናበን ኢሉ እዩ ዝመጽእ መጀመርታ። ሕጂ ንዓይ ይርእየኒ እሞ ኣነ ኸኣ ይርእዮ። ሕጂ እቲ ክብደት ይርድኣካ እዩ። እንድሕር ውዱብ ኮይንካሲ ዝኾነ ነገር ሰብ ክትግምግሞ ቀሊል እዩ። ሕጂ ኣተኣታትኡ መጻጽኡ እሱ ብጣዕሚ ንዓይ ክውድብ ይቃለስ። ኣነ 75 ውድብ እየ ዘለኹ። ሕጂ ሓተን ነተን ኣብኡ ዝነበራ ትዕግስተኛ እዩ፣ ጠባይ ገይሩ ድንን ኢሉ እዩ ዝኸይድ፣ ገለ መታት ገለ ገለ ብልኦ። እሞ ከምኦም እንዲዮም ደሊና ገለ ኢሉ ንዕልል ንወፅእ ገለ። እሱ ክውድበን ደሊ፣ ኣነ ክውድቦ ደሊ። ክልቴና ሽዑ ኣብ መስመር ንራኸብ ማለት እዩ። እዚ ሓር ዝኾነ ነገር ሒዙ ክመፅእ ከሎ ብጣዕሚ ገዛይ ባራካታት ስለ ዝነበረ ዋላ ሽጉጥ ከይተረፈ መፅሄት ከይተረፈ በን ይርሓቐሉ ነይሩ። ህድኣት። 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 ራዋ ህድኣት እወ። ህድኣት። ሕጂ ኣነ ኣይተዋሓጠለይ። ብዙሕ ኣይተዋሓጠለይ። ዋዕ ኣለዋ። ዋዕታ ኣለዋ ምስአን። ብዙሕ መቸም ከታተሎ ይመኽሮ ኣብሎ። ኣካኻ ግን ደቂ ዓድና ስለ ዝኾና ደሓን ስለ ዝተዓባበና ደሓን ኢና ብዙሕ። እቲ ዋዓ እንደ እሞ ክስታይ ዝገብሮ ገለ ገለ ኣብሎ። ደሓን ሕጂ ምሳኻ ንስኻ ደሓን ሰሜናዊ ክስታይ ስለ ዝኾንካ ተወዲብካ ኣለኻ ጽቡቕ። በዓል ሃብታም ኩሉ ሓደ እዩ፣ ስራሕ ንኤርትራ እዩ። ሕጂ ኣብ ዝበልኩኻ ክትሕግዘኒ፣ ካብ ዝበልካኒ ከዓ ክሕግዘካ እየ እብለኒ። እሞ እዚ ደይ ናይ ህዝባዊ ግንባር ኣሰራርሓ ገለ እብሎ። ኣነ ምስ ውድበይ እየ ዝሰርሕ እምበር ገለ ክስታይ ኣይገብርን እየ እብሎ። ግን ኣብ ትጽገመሉ ግዜ ግን ደሓን ጸገም የለን ተኽለ ኣሕዋት እንዲና ኣነ ይብሎ። መቸም ከምዚ ዝብለካ ጸኒሑ ብዙሕ ንብረታት ይህበኒ ነይሩ እዩ። መኽዘን ኣሎ፣ ፍሱ ፈልጦ እዩ ሓወይ፣ ብድሕሪት መኽዘን ኣለኒ። ብዙሕ ነገራት መሕብኢ ስለ ዝነበረኒ፣ ቅልጥፍ ኢለ ሕብእ ኣቢለስ ክወፅእ እኽእል እየ ብዝኾነ ነገር። ዋላ እሱ ሓደ ነገር ሰሪሕሉ መፅዩ፣ ድሕር እዚኣ ሸፍነለይ እንድሕር ኢልኒ፣ እታ ቀልጢፈ እየ ዝሸፍና። ዘፍርሕ ነገር የለን። ምትሓባብ ብዙሕ ነይርና። ሕጂ ከምዛ እዛ ስርሒት እዚኣ ናይ ዓይነ ስውራን ኣብርሃ ባታ ትፍጸም ከላ ሕጂ ንኻልእ ኣይደለየን። ንኽልቴና እዩ ጸዊዕና። ሕጂ እዚኣሲ ዝኾነ ንብረት ኣሎ እሞ ኣብዚ ነዚ ክንሰልቦ ደሊና። እዋ፣ ክትቅድሙና ክብሎ ኣነ ሕጂ ናይ ከምና ሓውና ጌርና ክትቅድሙና ንሕናስ ነጽንዖ እንዲና ዘለና ኢለዮ። ጽንዓት ንወስደሉ ኣለና እኮ ተኽለ ኢለ። ደሓን ደይኖም ኩሉ ዕላማ እዩ ዝኣቱ፣ ጸገም የለ፣ ዝቐደመ ከዓ ወስዶ እብለኒ። እሞ ንዓና እንድሕሪ ሒዝኩምና ዳ ደይ ንዓና ንሕና ኢና ክነቐድመልኩም እብሎ። ምስ በየነ ከማን ደራኸብኮ ባዕለይ። እዚ ሓወይ ዘይገለጾ ዓይነ ስውራን በየነ ዶሞ ኣፍታ ፊት ዓይነ ስውራን እያ ገዝኡ። ዓርክናይ ብጻይናይ ኣነ ባዕለይ ምስኡ ረኺበዮ። ኣሎ ዶ የለን ንሱ? ተሰዊኡ ከይዱ ሽዓ ወፂኡ። ምስኣ ወፂኡ፣ ምስታ ንብረት ወፂኡ። ምክንያቱ ጠጠው ክብል ኣይኽእል። ሕጂ ኣራኺበዮ፣ ኣብ ሓደ ኮፍ ኢልና ዕሊልና፣ ጸገም የለን። ብልካ ጽሑ፣ እቶም ገዛሲ ብርቱዓት ናይ ህዝባዊ ግንባር ዘለዎም እዮም። ሓውነ ጸረኣብ ዝብልዎ ነይሩ። ናት ማለት ሲ፣ ክስታይ እዮም። ከሎ በየነ ሽዑ ተቐቢልዋ፣ ክንደይ ትወስደልካ መጽናዕቲ ኢልዎ። ምክንያቱ ኣብቲ ውሽጢ ስለ ዘለኻ እምበር፣ እዚኣቶም ከማንሲ የጽንዕዋ ኣለዉ ኢልዎ ከማን መሊቓቶ ሽዑ ተኽለ። ኣነ ካብቲ ገረመትኒ ተኽለ መሊቓቶ፣ እዚኦም ከማን የጽንዕዋ ኣለዉ። ሕጂ ንዓና ንኸይመና ድዩ? ዋላ እንታይ? እታ ታሪኽ ፈጣን ስለ ዝኾነ ተኽለ ኢልዎ፣ ደሓን ጽቡቕ። ደይ ናብ ኩሉ ዓላማ እዩ ዝኣቱ ተኽለ ሓወይ፣ ጸገም የብሉን እኮ ገለ። ኣነ ደይ ምሳኻ እየ እምበር፣ እንታይ ኣለኒ ካልእ ደኣ ገለ ኢላ ከኣ ኣነ እታ ነገር ኣጥፍኣ። ምክንያቱ በየነ ዝኸይድ ኣይመስለንን ዘሎ ንዓይ። ሕጂ በቃ እምበኣር መጽናዕቲ እታ ግዜ ኩሉ ኣብ ትሕተይ ስለ ዝኾነ፣ መፍትሕ ምሳይ ስለ ዘሎ፣ እዚ ከም ጽኑዕ ጌርኩም ሕሰብዎ። ወዲኡ ጥራሕ ትወስድሉ መዓልቲ፣ ትሰልብዎ መዓልቲ ጥራሕ ንገሩኒ እምበር፣ ኣነ ኣብኡ ጸኒሐ ክህበኩም እየ ኢሉ። ሕጂ ተኽለ፣ እዚኣ እየ ዝበልኩኻ ኣብርሃም ኢሉኒ። እዚኣስ ንዓኻ እንተ ደይሒዝ ነዚ ቀልጢፈ ምረኸብክዎ ዶ፣ ነቲ ቀንዲ፣ እቲ ጭቡጥ ሰብ ምረኸብክዎ ዶ ብለኒ። እሱ ጽቡቕ ኣለኻ። ግን ንሕና ነጽንዓ ስለ ዝነበርና እያ እምበር ገለ ኢልና፣ መቸም ስሒቕና ኣዕሊልና ንኸይድ። ስርሒታት ሽዑ ንዓይ ንተወልደን እምበኣር ሕጂ እንታይ ይብለና? እቲ መጽናዕቲ ተጸኒዑ እዩ፣ ተወዲኡ እዩ፣ ተወልደ ኣብርሃም ይብለና። ንስኻትኩም ብቕድሚት ኢኹም ትሕግዙና። ምክንያቱ ናህና ትብዓት ይፈልጦ ኣሎ። ናህና ስራሕ ስለ ዝፈልጦ ብጽርግያ ኢኹም ትሕግዙና እዩ። ጽርግያስ ድሌትኩም ድላዮም ክገብሩ ይኽእሉ ስለ ዝበለና፣ እታ ቦታ ሂብና ንዓና ንኽልቴና። ማዕረይ ቅሰን ክበሃል ኢልናዮ። ዓይኑ ክስታይ ተረኣኢና፣ ነቲ ዋርድያ ክስታይ ገይሩ ኣትዩ እሱ ኸዓ። ኣትዩ እታ ጉዳዩ ወዲኡ መጸና። ሕጂ ክልተ እዩ ዘሎ ርኣዮ። ከምዚ ዝበለካ ዝሓወይ፣ ናበይ ገርኪያስ መተዓቢት ኢና ምስ በዓል ሙሉ። እዚ ኣለወን ኢልና፣ ማንም ከምታ ዝበልኩም ኣቐዲመ፣ ኣብ ነናቱ ውዳቤ ስለ ዝሰርሕ ሰብ፣ መስመር ስለ ዝሰርሕ፣ ብኸምኡ ኣይገመትናዮን። እንዳ ዳዊት እውን ገዛውትና እዩ ዘሎ። ኣብኡ እውን ክውሰድ ኢልና ኣይሓሰብናዮን። ተኽለ ኢለ ኣነ ኣጋጣሚ ሽዑ፣ እንታይ፣ ንሕና ከይንቐድመካ ተበልናካስ ሓቂ ድዩ መሲልካ? ሕጂ ዝብሎ ዘለኹ ኣነ እንታይ፣ መቐመጢ ቦታኻ ከ ረኺብካሉ ዲኻ እየ ዝብል ዘለኹ ኣነ። ሙሉእ ጌርካ ስለ ዘይተዛረብ። ቅሰን ኢሉኒ። ኣብኡ ከሎ ንስኻ ተረዲኣቶ፣ ቅሰን፣ ሕጂ ንስኹም ስራሕኩም ወዲእኩም ኣለኹም፣ ብሳላኹም ኢና ረኺብናያ እዛ ጉዳይ እዚኣ፣ ኪዱ ብለና ንዓይ ንተወልደን። ኣካይዳኹም እተው ብለና። ሕጂ እንታይ እዩ? ዋላ ርኢናዮ እንኮ ንሕና ንሽፍንን ክንቃለሰሉን ደኣ ኢና እምበር፣ እንታይ ኣይኮነን። ኣብዚ መጺኡ እንዳ ዳዊት ከይዱ፣ እንዳ ዳዊት ከም ዝኸደ ፈሊጥና ኢና። ኣብዚኣ ግን ኣይፈለጥናን። ሕጂ ንፈልጣ ኣለና እዛ ጉዳይ እዚኣ። ኣብ እንዳ ኣቦይ ገርኬል ከም ዝመጸ ሕጂ ንፈልጦ ኣለና። እንዳ ዳዊት ግን ኣቦና እዩ፣ ንፈልጦ ስለ ዝኾንና ኩሉ ብስሩሕ ብኣካይድኡን ትሩን ስታይን ንዓደይ በሃሊ ስለ ዝኾነ እያ ዳዊት ግደ ግን እቲ መጽናዕቲ ቀልጢፍና ወሲድናዮ። ኣብኡ ኸዓ ስለ ዝነበራና ኣባላት፣ ናህና ኣባላት ኣብኡ ነይረና። ብዙሕ ግን ብዙሕ ታሪኽ እንድዩ ዘለዎ። ኣብኡ ነይረናና ኣብቲ ፊት ስለ ዝነበራና ኣብኡ እውን ዝኾነ ነገር ንሕና እውን ሚና ስለ ዝነበረና ጸወታ እቲ ቦታ ሕጂ ንሕና እውን ንባዕልና ስጋብ ዝኸይድ ቃልስታት ነካይድ ነይርና። እቲ ቦታና ብዙሕ ኣካል ሰብ ተንኮለኛ እዩ ተኸቢቡ ዘሎ። ናብ መስመር ኣብኡ ኣሎ፣ ሰራዊት ኣብ ላዕሊ ኮይኖም ዝርእዩ፣ ኣብ ትሕቲኦም ናቶም ተኸታተልቲ ኣለዉ፣ ኣብቲ ገዛውቲ ተኻርዮም ዘለዉ። ምስ ተወደአ ቦትኡ ከይዱ ምስ ተባህለ ቀሲንና ንሕና እውን እቲ ጉዳይሲ ተቢሉ ተወሲዱ ኣብ ቦትኡ ምስ በፂሑ ምስ ሰማዕና እውን ተኽለ ሓጒስና ማለት እዩ። ድሓር ናይ ተኽለ ስርሒታት ብዙሕ እዩ። ተኽለ ኮይነ ንፅህቲ ተኽለ እውን ካየ። ሕጂ ተኽለሲ ከምዚ ንእሽተይ ኣሳስልለ ናይዚ ገዛ ኮይኑ እዩ ዝስምዓና። ከመይ ኣብርሀት ጻዕዳ እየን፣ ኣቦይ ገብረኪኤል እውን ጻዕዳ እዮም። ይኺዳ ደኣ በዓል ኣልማዝ በዓል ፀሃይ እምበር ብዓቕሞም እውን ኣቦይ ገብረኪኤልን ኣብርሀትን ነዛ ካንሸሎ ተሰዊኦምላ እዮም ክብል ይኽእል ኣነ በዛ ነብሰይ። ከመይ ተኽለ ምስቶም ብጮቱ ኮይኑ ደምፅኦ በዚ ሕምባእ እዚኣ ገንዘቡ እያ፣ እዚኣ ገንዘቡ እያ መቐመጢ ንብረቱ። ንሕና ኸዓ ኣብዚኣ ኢና ንኸውን። እቶም ድመፁ ሕጂ እዞም በዓል ስብሓት ትብልዎም ዘለኹም፣ በዓል ዘርኣይ፣ በዓል ተኽለማርያም ኣብዚኣ ኮይኖም እዮም ቴቦ ወሊዖም ዝስዕስዑ። ዝስዕስዑ። ንሕና ኸዓ ኣብዚኣ ኮይንና ንሪኦም። ሽዑ ድምፂ እሶም ንሕና ደይንሰምዖም ዝሰምዑ፣ ሰስርሖም ክሰርሑ በሎኽ በሎኽ ኢሎም ይኸዱ። ኣብዚኣ ዝነግር የለ፣ ዝኸንሸለና ዝዛረብ የለ። እንታይ ይገብሩ፣ እንታይ ይብሉ፣ ድላዮም እዮም ዝሰርሑ ነይሮም። ተኽለ ደኣ እሞ ኣብዚኣ ደቂሹ ሓደ መዓልቲ ፈታሽ መፂኦም። ደሓር ውይ ፈታሽ እምበር ኣብርሀት እውን እዮም ጀሚሮም ኢለ። ደሓር ፈታሽ ኢሉ እታ ስቕ በል ዓሳ ሓሚሙ ካብ ሃገረሰብ መፂኡ ክብሎም ኢለኖ። ኣይመፁናን ከዓ ብኢየሱስ ክርስቶስ ፀበለይ ንነፅግ ኣብርሀት በረኽቲ ዘርእየን ፀበል ንፅግ ኣብል ኣለኹ ካብ ዘይኣመለሱ ኣይርኤናን። ዋላ ሓንቲ ዝረኣናዮ ነገር የለን። ታሪኾም ከዓ ሓያል እዩ። በዓል ተኽለ ሓያል እዩ ታሪኾም። ሰሪሖም እዮም። ኩሎም ሰሪሖም እዮም እሞ ንሕና ግዳ እቲ ፍርቂ ፍርቂ ኢና ንፈልጦም። ኣብ ስራሕ ስለ ዝኾንና ከዓ ብዙሕ ከነብሎ ኣይንኽኣልና። ብዓቢኡ ከዓ ኣነ ሕጂ ነዞም ዋና ገዛ ኣብዚኣ ዝነበሩ እንዳ ራእይ ዓንድኪኤል ከዓ እስታይ የብሎም፣ ምስጋና የቕርበሎም። ከመይ እንተኢልኩም ኣመተ ኩሎም ይፈልጥዋ እዮም እዞም ብጨትና። ትግራወይቲ እየ። ኣቦይ ኣርኣያ ጊና ወዲ ጎዳይፍ እዮም። ሕጂ እዚ ኩሉ እንዳተሰርሐ ኣብዚ ካንሸሎ፣ እዚ ኩሉ እንዳተገብረ ኣይዛረባን እየን ኣመተ ስቕ። ዋላ መእከቢ ኣብዚ ኮይኑ ተኮስ፣ ዋላ ገለ ኣይዛረባን እየን። ትም ይብላ። ደሓር ሓደ ግዜ ዘይትርስዓኒ፣ ኣነ ሰዓት 2 ኮይነ ክዳን ሓጽብ ምጽእ ኢሉ ጸሚኡ እዩ። እዚ ካንሸሎና ጽሙው እዩ። ወሳይ ከኣ የፍርሕ እዩ፣ ብነፍሱ ከቢድ እዩ። ምጽእ ኢሉ መሸማዕ ገሩ ጠይ ተሰኪሙ ምጽእ ኢሉ፣ "ማማ" ኢልወን እየ፣ "እዚአን እባ ኣቐምጠልና፣ ሓንሳብ ኣብቲያ በጺሓ ክመጽእ እየ" ኢሉ። "ኣብዚ ሓወይ መኣስ ተፈቲሽና?" ኢሉና። "ሕራይ በል" ኢሉ በለኹ ኢሉ ወጺኡ ናባይ መጺኡ፣ ኣነ ኸዓ ሓጽብ። "ማማ" እየ፣ "እዚአን እንተ ተቐምጥለይ ኣብቲያ በጺሐ ኢለ ክመጽእ" ኢሉኒ። "ዋይ ከይትድንጉየኒ ሰዓት 2 ክወፍር እየ ስራሕ" ኢለ ድማ ኣነ። "ኣይድንጉየክን እየ።" እሞ ኣትየ ካብቲ ትሕቲ ዓራት ተእትዎ። እንታይ ከም ዝሓዘ ኣነ ይፈለጥኩ። ኣቲኻ ኣብ ትሕቲ ዓራት ተእትዎ ኢለዮ፣ እትው ኢሉ ባዕሉ ኣብታ ትሕቲ ዓራት ተእትይወን። ደሓር ምስ ኣእተወን ከይዱ። ጊና ከይትድንጉይ ሰዓት 2 ክወፍር እየ። ሕራይ ኢሉኒ ከይዱ። ብድሕሪኡ ሽዑ ኣመተ መጺአናኒ። ጽትት ኢለና እየ። "ዝወዲ ዶ መጺእክን ነይሩ?" "እወ መጺእኒ።" "እሞ እንታይ ደኣ ኢልኩና?" "ዋ ኣቐምጥለይ እዚአን ኣብቲኣ በጺሐ ክመጽእ እየ ኢሉኒ ነይሩ። ኣነ ኸዓ ይሓጽብ ስለ ዘለኹ ትሕቲ ዓራት ኣእትዎ ኢለዮ፣ ትሕቲ ዓራት ኣእትይዎ" ኢለ። "ዋይ ኣነ ደኣ ኣይተፈተሽናን እንድየ" ኢለ። "ከምኡ ድዩ?" "እወ በላ ኣነ ንስኽን ከምዚኣ ከይንዛረብ ኣመተ ንስኽን ስቕ በላ ኣነ ስቕ፣ ንስኽን ስቕ ኣነ ስቕ።" ባዶስን ፈረቓን ክኸውን መጺኡ፣ "ኣደይ መጺአ በላ" ኢሉኒ። "ኣብታ ደእትኻያ ኣውጺእኻ ሰዳ" ኢለዮ። ሕጂ ንመሰሰይቲ ርኣኻ ብጣዕሚ ኢና ነመስግነለን ንሕና። ከመይ እቲ ናይ ሃገረን ኣይሰሓበኒ፣ እንታይ ደኣ እቲ ናይ ድወለዳሉ። ዘካርያስ ወዲ ጎዳይፍ እዩ። ኩሎም ፈልጥዎ እዮም እዞም ብጨትና። ናቱ ስለ ዝፈልጣ ኣይዛረባ፣ ኣይብላ፣ ዝኣትዎ ይብላ፣ ዝወፀ ይብላ። እዚ ካንሸሎና ኸዓ ብሩኽ እዩ። ዝዛረብ የለን። እምበር ናይ በዓል ተኽለማርያም፣ ናይ በዓል ስብሓት፣ ናይ በዓል ዘርኣይ ደኣ ወዲ ሰረቐ ደኣ እሞ፣ መን ሽሙ ደኣ? ተኽለ ሰረቐ ደኣ እሞ ፍሉጥ እንዲ ናቶም። ኩሉ ድላይ ይገብር። ጃከት ዘይትርስዓና ኣነ ኣማሪካ ዳህቦም ኣቦይ ገርኪኤል ንዑ ይህቦም። ክወፅእ ሕጂ ስራሕ ኣለኒ ምሰሎ ኣውፅእ ኣቢሎም ከምዚ ኣርማድዮ ናይ ኣማሪካ እታ ጃከት ካብ እዚኣ ከርካ ኸይድ ኢሎሞ ንዓ ተኸዲኑ ኸይዱ ኣይመለሰን። ከዓ ከምዚ ገርኩም ንምምፃእኹም ብጣዕሚ የሐጉሰና፣ ክብሪ ሃብኩም። ኣሕዋተይ እንታይ ንኽእሎ ኮይና ዘረባ ኣይተሓዘልና። ናይ ኣደ ከዓ ዝያዳ ኣለዎ። ኣነ ብርኽቲ ክብሮም እበሃል። ኣነ ምውላደይ ከረን እዩ፣ ኣብ ከረን እየ ነይረ ቅድም። ልክዕ ኣብኡ ጀብሃን ሻዕብያን ክበሃል ከሎ፣ እዚ መዓል ዑና ክነብል ከሎስ ኣብኡ ንኣሽቱ ከለና ንውደብ ነይርና። ድሕሪኡ ምንዳድ እዚ ኩሉ ናይ ኣብ ሓደ ቦታ ምስ ኣከብዎ ደርጊ፣ ዑና ከንድዱ ኣብ ሓደ ንስኻትኩም ሽፍታ ተእትዉ ተለኹም ተባሂሉ ኣብ ሓደ ምስ ኣተና ኣብ ሓሊመንትል ተኣኪብና። ሽዑ ሓትነይ ሰይቲ ጥልያን ስለ ዝነበረት ኣደይ ኣብዚ ነይራ፣ ኣብዚ ቦታ መጺና ኣብዚኣ ካንሸሎ እዚኣ ኣትየ ማለት እዩ። ሕጂ ኣብዚ ቦታ እዚ ክኣቱ ከለኹ ውድብቲ ነይረ። እቲ ናይ ቀደም ቀደም እዩ፣ እቲ ስምዒት ነይሩ። ኣብዚ ተወዲበ ምስ መን ድሕሪ ኮይኑ ተኽለ ሰረቐ። ሕጂ ኣይዝከረንን እዩ፣ ብኸመይ ተወዲበ ከማን ኣይዝከረንን እዩ፣ ብኸመይ ይሰርሕ ነይረ ኣይዝከረንን እዩ። እቲ ስምዒት ናይ ቀደም ይንበር ደኣ እምበር ንእሽተይ ኢኻ ከኣን። ሕጂ ኣብዚ ሓወይ ዛህራ ሽሙ ነይሩ፣ እዚአን ደቂ ኣቦይ ገረንኪኤል ነይረን። ክፍለ ማርያም ዝበሃል ከኣ ኣብዚኣ ሽሙን ታሪኹን ከማን እንታይ ሽሙ ሒዘዮ ኣለኹ፣ ኣብዚኣ እንዳ ወዲ መጎስ ነይሮም። እዚኦም ሓፈሻዊ ናይ ከም ዝነበሩ እፈልጥ። ድሕሪኡ ንሕና ከምዚ መን ሽሙ ዝበሎ፣ ስራሕና ኣበይ ይኣቱ ኣበይ ይኸይድ ኣይንፈልጥን ኢና። ግን ተኽለ መጺኡ ከምዚኣን ከምዚኣን ኣላ ኢሉ ሰለስተ ምዕልቲ ጠፍእ ካባና፣ ሰለስተ ምዕልቲ፣ ኣብ ሰለስተ ምዕልቲ ከኣ ይመጽእ። ክመጽእ ከሎ እንታይ ይብል? ከምዚኣ ደሊና ይብለና። ኣነ ብናተይ ማለት እዩ። ከምዚኣ ደልየ ይብለ። ከምዚኣን ከምዚኣን ኣላ። ሕራይ። እንታይ ሰልዲ ነዋጽእ? ናህና ስራሕ ኮድ ናህና ሜ ሴ ለ ተባሂሉ እዩ ዝጽዋዕ ነይሩ። እቲ ኮድ ሓደ ኣይንፍለጥና። ንምንታይ ገለ እዚኦም ዓበይቲ ኣሕዋትና ዝሰርሕዎ ንሕና ኣይሰራሕናዮን፣ ልዕሌና እዮም እሶም ዝሰርሑ፣ እሶም እዮም ዘካይዱና ነይሮም፣ በዚ ሕጂ ዝርእዮ ዘለኹ ማለት እዩ። ንሕና ግን ከም ንኣሽቱ ተለኣኽቲ፣ ተለኣኽቲ ናይ እንታይ? ካበይ ናበይ ይኣቱ ኣይንፈልጥን ኢና። ሳቡና እንድሕር ተደልዩ ካብ ፈቐዶ ድኳን፣ ኣነ ዝከረኒ ካብ ፈቐዶ ድኳን ካብ ሓደ ደርጊ ከይፈልጠና ካብ ሓደ ድኳን ኣይንገዝእን ኢና። ካብ ኩሉ ገዚእና ንህቦ። ኣብ ገዛና ምስ ኮነ ግን ትደሊ ንኡ። ሕጂ ናህና ስራሕ ወረቐት ምሃብ፣ ወረቐት ሕጂ ናይ ገለ ነዚ መጠንቀቕታ፣ ካልኣይ ጎደናታት። መን እዩ፣ ኣበይ እዩ፣ ኣበይ ኣቱ ካባና ዝኸደ ኣይ። ሽጋራ እንተተደልያ፣ ባትሪ እንተተደልያ፣ ዝኾነት ነገር ግን ንእዘዝ። ኣብታ ተኣዘዝናያ ገንዘብ ካብ ዘምጻእና ኣምጺእና ንኡ ንህቦ። ከመይ ገይረ እየ ድህቦ ከማን ሕጂ ኣብዚ ሰዓት እዚ ኣይዝከረንን እዩ፣ እቲ ስምዒት ነይሩ ማለት እዩ። ጎደናታት ከኣ ዕዳጋ ሓሙስ ዕዳጋ ዓርቢ ንኸይድ፣ ጎደና ነጽንዕ፣ እንዳ ስዋ ኣቲና መን ብኸመይ ኣሎ፣ ጣይታ ደይስንከት፣ እንዳ ጣይታ ንገዝእ ካብኡ፣ እንዳ ስዋ፣ እንዳ ድኳን፣ ጎደናታት ከኣ ነጽንዕ ነይርና። ሕጂ ናይ ተኽለ ፍልዩ ምስኡ ንሰርሕ ነይርና ማለት እዩ። ኣብዚ ሰዓት እዚ ተኽለ ሰረቐ በዚ ብሎኮ ክኣቱ ከሎ ናቱ ታሪኽ በይኑ እዩ። ንምንታይ ተልካ ክኣቱ ከሎ እንድሕር ፈቲሾሞ ከምዚኣ ገይሩ የርእዮም እዩ። ርኢ ኣቢሉ እዩ ዝኣቱ። ተቢዕ እዩ። ተቢዕ እዩ ክኣቱ። ብኸመይ ንሕና ሕጂ እሱ ክኣቱ ንሕና ንወፅእ። ረሲትና ዝሃብናዮ ገንዘብ ረሲትና ኩሉ ግዜ ድሉው እዩ። ሓቂ ኣሎ። ኣበይ ከድና ንምሃር ፖለቲካ ግን ኣብ ገዝኡ ኣነ ካብዚኣ ዓዲ ሓበሻ እየ ዝኸይድ ነይረ። ኣብቲኣ ዝደልየላ ሰዓት ዓዲ ሓበሻ ኣብቲኣ ገዝኡ። የሕዋቱ ኣለዋ፣ ኣዲኡ ነይራ፣ ኣዲኡ ከይሞተት ኣቦኡ ስድርኡ ኩሎም ኣሕዋቱ ከማን ክልተ ኣለዋ፣ ሓንቲ ጸማም እያ፣ ሓንቲ ከኣ ዘይጸመመት፣ ክልተ ኣሕዋቱ ኣለዋ ሕጂ። እወ ኣለዋ። ኣብ ገዝኦም ንኣቲ ነይርና። ንሕና በዚኣ ክንከይድ፣ ኣነ በዚኣ ክኸይድ፣ ንሶም ኣብኣ ይጸንሑና። ኣየናይ ዓወታት፣ እቲ ዓወታት ኩሉ ይነግሩና። እቲ ዘሎ ዓወታት፣ እቲ ዘሎ ኩነታት፣ ንሕና ዝሃብናዮ ከኣ በጺሑ ዶ ኣይበጽሐን፣ እቲ ንሰርሖ ዝነበርና ከኣ ይነግሩና ማለት እዩ፣ የብጽሕ ከም ዘሎ። ሕጂ ናይ ተኽለ፣ እዚ እንዳ ኣቦይ ገረንኪኤል እዩ ልክዕ። እንዳ ኣቦይ ገረንኪኤል ክኸውን ከሎ፣ እዚ ሕጂ ዝዝረብ ዘሎ ከማን ብዙሕ ኣነ ከምዚኡ ኢለ ኣየብሎን እየ። ንምንታይ? እቲ ምስጢር፣ ምስጢር እዩ ዘካይዶ ነይሩ ሻዕብያ። ኣነ ኣጋጣሚ እንድሕር ተታሒዘ፣ ንብዙሓት ክልክም ስለ ዝኽእል ኣይንፈልጦን ኢና። ንስኻ እንታይ ትሰርሕ ንስኻ? እዚኦም ኣሕዋተይ ብላዕሊ ዝያዳ ከማን ዝሰርሕዎ ነሩ። ስጋዕ ተኽለ ዝመውት ኣብዚኣ ሰሪሕና፣ ድሕሪኡ ግን ካልእ ተቐይርና ከምዚ ዝበለቶ ተቐይሩ ግን ብዙሕ ኣይሰራሕናን። ኣነ ወፂኤ ማለት እዩ። ኣብዚ ግን ክወፅእ ክብል ከለኹ ሓወይ ቅድመይ ወፂኡ ምስ መዓል ደቂ ኣቦይ ገረንኪኤል ክንወፅእ ክንብል ከለና ንዓይ እንታይ ይብል ነይሩ? ኩሉ ስራሕ እዩ ኣይትወፃን ኢኽን ኢሉ እዩ ዝኽልክለና ነይሩ። ተኽለ ምስ ተሰውአ ግን ማለት ንኣሽቱ ኢና፣ እቲ ሞት እውን ከምዝን ከምዝን ኣይንብሎን ኢና። ንሱ ምስ ተሰውአ ግን ንሕና ዕድል ረኺብና፣ ኣነ ዕድል ረኺበ ንክወፅእ ጸቢብ ከኣ እዩ ነይሩ። ሕጂ ኣነ ጓል ኣኮይ፣ ጓል ሓወቦይ፣ መዓል ኣብዚ እዚ። ሽመይ ማና ሓድጉ እበሃል፣ ተጋዳሊት እየ ኸዓ። ስራሕ ከዓኒ ተጣይሰ ኣብ ገዛ ኣለኹ ማለት እዩ። ሕጂ ኣብዚ ገዛ 35 ዓመት እየ ገይረ ኣነ። ካብ በረኻ ካብ ድመጽእ ኣብዚኣ ነይረ። ተኽለ ሰረቐ፣ እዘን ካንሸሎ ታሪኹ ክገልጻ ከለዋሲ ብጣዕሚ ኣነ ኩሉ ግዜ ኣብ ሓንጎለይ እንዳመጸ የጨንቐኒ ነይሩ። እንታይ እቲ ጭንቀት ከኣ ሓጎስ። ጅግና ኩሉ ግዜ ብጣዕሚ ሕቡን፣ ኣነ ሕብንቲ እየ ብኡ። እቲ ጅግንነቱሲ የገርመኒ ነይሩ። ኣነ በረኻ ክንደይ ጅግንነት ርእየ እንድየ፣ ናቱ ኸዓ ፍልይ ዝበለ ኮይኑ ዝረኸብክዎ። ከም ትኪ ኣብ ድልየቱ እዩ ኣትዩ ዝወፅእ። ንብምሉኡ ህዝቢ ጎዳይፍ ከዓኒ ተወዲቡ ከም ዝነበረ። ጎዳይፍ ከምቲ ዓንቶይ በዓል ተወልደ ክገልፅዎ ፀንሑ ንእሽተይ ሳሕል እያ። ስቲል ናው ካብ ዝረኸብክዎ ኣነ ስጋብ ሕጂ ስጋዕ ኤርፎርስ ዝተፈፀመ ፍጻሜታት ኣብ ጎዳይፍ ዝነበሩ ጀጋኑ ከም ዝፈፀምዎ እቲ ታሪኽ ካብ ናይ በረኻ ንላዕሊ ኣብዚ ዝነበረ ኣዝዩ ኣዝዩ ዘሐብን ኮይኑ ረኺበዮ። ሓደ ካብቲ ዘገርመንን ዘሐብነንን ከዓ ናይ ተኽለ ሰረቐ ከዓኒ ኣብዚ ኣትዩ እንዳወፀ ከሎ ሓንሳእ ሲቪል ይኽደን፣ ሓንሳእ ለማኒ ይመስል፣ ሓንሳእ ሸቃጢ ፉል ይመስል፣ ነዛ ኩላ ኣስመራ ድልየቱ ገይሩ ይወፅእ ነይሩ። ሕጂ ኣዴኻ ኣዴ ብርሀት፣ ኣዲኣ ሰይቶቦይ ገርንኪኤል ሳህለ ማለት እዩ። ኣዲኡ ብፈንጂ ድየን ብገለ ብሃውን ብነፋሪት ምስ ሞታ ብጣዕሚ እዘን ገዛውቲ ተሻቒለን። ምስ ተሻቐላ ምስ መፀ፣ ተኽለ ኮፈል ቡን ስተ ገለ ኢሎም። ደሓን ኣይሰትን እየ። ሸገርገር ኢልዎ መቸም ስጋ ኸዓ ርግምቲ እያ ወላዲት ስለ ዝኾነት። በቲ ኸዓ ስራሕ ውጥጥ ኣሎ። ኮፍ በል ደሊናካ ኣለና ይብሎ እሞኒ። ኖ፣ እንታይ ይኹን ኮንክን? ኣደይ ድያ ሞይታ? ኣደይ እንተሞተት ዘይሞተ ዕማም ኣለኒ። ዘይሞተ ዕማም ኣለኒ ኢሉ ነቲ ዕማሙ ሃገራዊ ዕማም፣ ሃገራዊ ናጽነት፣ ሃገራዊ ባንዴራ ንኸምጽእ ክንዲ ሓደ ደይኮነ ክንዲ ሚልዮን ኮይኑ ዝተቓለሶ ኣብዚ ዝነበረ ቃልሲ ካብ ናይ ገድሊ ዝዓበየ ምዃኑ ብታሪኽ ክሰምዖ ከለኹ ሲ በቲ ጅግና ተኽለ ሰረቐ ብጣዕሚ ተሓቢነ ኣነ። ደስ ኢሉኒ ተሓቢነ ኸዓ። ብምልኦም እንዳ ዳዊት ጊደ ታሪኾም ሰምዖ። ተወልደ ዘወልዲ ኣብዚ ኣሎ፣ ናይ ኣብርሃም ኣብዚ ኣሎ። እዞም ኩሎም ተዋሳእቲ ናይዚ ጉዳይ ከም ዝነበሩ ኣጋጣሚ ኮይኑ ተወልደ ኣመሓዳሪ እዩ። ወዲ ዳዊት እውን ከምኡ፣ ነናቶም ክስታይ ኣለዎም። ኣነ ኸዓ ከም ኮሚተ ኮይነ ምስኦም ዝሰርሕ ታሪኽ ኣብ 20 ሰነ ይኹን ንሰምዖ ናይ ጎዳይፍ ከዓ ዘሕብን ታሪኽ ከም ዘሎ በዚ ኣጋጣሚ ከዓኒ ክሕብረኩም እፈቱ። ስለዚ ሰማእታትና ንዘለኣለም ቅሰኑ። ሳላ ጀጋኑ ከም በዓል ተኽለ ሰረቐ ከዓኒ ሃገርናን ናጽነትናን ንዘለኣለም ትንበር። ወለዲ ስውኣትና፣ ወለድን ኣሕዋቱን ከዓኒ ቅሰኑ ንዘለኣለም። እዚ ጅግና ናጽነትን ባንዴራን ዘምጽአ ቅሰኑ ክብሎም በዚ ኣጋጣሚ ይፈቱ። ፈቱ። ደስ ዝብለካ ብጣዕሚ። ሕጂ ዓወት ንሓፋሽ፣ ኤርትራ ንዘለኣለም ትንበር፣ ባንዴራና ሓንሳብ ንሓዋሩ ተወሊዓ እያ እሞ ዓወት ንሓፋሽ፣ ሰማእታትና ቅሰኑ ንዘለኣለም እብል። እዚ ገዛ እዚ ንበይኑ እንዳ ኣባ ኣንቶንዮ ስለ ዝኾነ፣ ምስዚኦም መራኸቢ ማዕጾ፣ እዚ ሽቓቕ ሕጂ ተሰሪሑ ዘሎ ማዕጾ በዚኣ ነይራ ካንሸሎ። በዝን በዝን ስለ ዝነበረ፣ እዚኣ ተውጽእ ስለ ዝነበረት፣ ኣብቲ ግዜ እቲ እቲኦም በዚ ንምእታው፣ በዚ ጦር ስለ ዝነበሩ፣ በዚ ቅድሚት ንምእታው ለይቲ ክብል በዚኣ ማዕጾ እዚኣ ተኸፊቱ፣ ዝኾነ ንብረት እንዳ ኣቦይ ገረንኪኤል ይኣቱ ነይሩ። ዝኸበርኩም ተኸታተልቲ ናይዚ መደብ፣ ብምኽንያት 20 ሰነ ሰማእታት ንምዝካር ኣብ ንገብሮ መደብ፣ ሎም መዓልቲ ንጅግና ስዉእ ተጋዳላይ ተኽለ ሰረቐ ምርኩስ ብምግባር፣ ምስኡ ድማ ዝነበሩ መሳርሕቱ፣ ኣብቲ ውዳቤታት ዝነበሩ ሓፋሽ ውድባት ፈዳይን ኢና ዘኪርና። ታሪኽ ህዝቢ ኤርትራ ኣዝዩ ሰፊሕን ገፊሕን እዩ። ኣብ ኤርትራ ብኩሉ ኩርናዓቱ፣ ብኩሉ መኣዝኑ፣ ኣብ ኩሉ ክሊ ዕድመ ዝርከብ ንሰውራ ተወፍዩ እዩ። ስለዚ እዚ ዛንታ ከምዚ ክንሰምዖ ዝጸናሕና እዩ። ሕጂ ኣብ ገዛ እንዳ ኣቦይ ገርኪኤል ኢና ዘለና። እዛ ገዛ ብድሕረይ ዘላ ኸዓ እታ ዝዘራረቡላ፣ ዝመያየጡላ፣ ንብረቶም እውን ዘቐምጡላ ዝነበሩ ቦታ እያ። ናይ ብሓቂ እዛ ቦታ እዚኣ ልክዕ ምርጫ እያ። ከምዚ ብዙሕ ቦታ ከም ዘሎ ኣብ ጎዳይፍ ክነግሩና ጸኒሖም። ተስፋ ንገብር በብዕለቱ ብሰዓቱ ኣብቲ ዝኣኸለ መዓልቱ ክንበጽሖ ማለት እዩ። ዘለኣለማዊ ዝኽርን ክብርን ንሰማእታትና፣ ሰማእታትና ብስራሕና ይደበሱ። ዓወት ንሓፋሽ። ደሃይ ኤሪ 9 ሜድያ።